ሰላም ክቡራት ሰማዕትና፣ ንሎሚ ኣብ ኩነታት ትምህርቲ ሃገርና ዘተኮረ ፍሉይ መደብ ሒዝናልኩም መጺና ኣለና። ኣብ ሚኒስትሪ ትምህርቲ ዋና ዳይሬክተር ሓፈሻዊ ትምህርቲ ኣቶ ሙሳ ናይብ ንሓፈሻዊ ኩነታት ትምህርቲ ሃገርና ኣመልኪቱ ናይ ዝሃቦ ሓበሬታ ነቕርበልኩም። ሰናይ ምክትታል። እወ፣ መጀመርያ ኣብዚ ጉዳይ እዚ ብዛዕባ ትምህርቲ ክዘረብ ከሎስ ሓፈሻዊ መረዳእታ ክህልወና መታን እቲ ፖሊሲ ናይ መንግስቲ ኤርትራ ንትምህርቲ ብዝምልከት እንታይ ከም ዝመስል ብሓፈሻ ምርድኡ ሓጋዚ እዩ ነቲ ዝስዕብ ዜና። ካብቲ ፖሊሲ እተን ቀንዲ ቀንዲ ክንዛረበለን ንኽእል፣ ሓደ መጀመርያ፣ ትምህርቲ መሰረታዊ መሰል ናይ ዝኾነ ዜጋ ምዃኑ ዘረጋግጽ እዩ እቲ ስርዓተ ትምህርቲ። ኩሎም ዜጋታት ከምቲ ንፈልጦ እቲ ዕቑር ዓቕሞም፣ ኩሉ መዳያዊ ክእለቶም ዘማዕብሉሉ ኩነታት ክፍጠር ስለ ዘለዎ፣ ዕድል ናይ ትምህርቲ ከም መሰል ንኹሉ ክወሃብ ከሎ፣ ኩሉ ኸኣ ተጠቃማይ ናይዚ ጸጋ እዚ ክኸውን ይኽእል እዩ። ካልኣይ ደረጃ ነጻ እዩ ትምህርቲ ኣብ ሃገርና። ነጻ ክንብል ከለና ጥራይ እቲ ትምህርቲ ዘይኮነ እቲ ክላስ ዝወሃብ፣ እንኮላይ መጽሓፍቲ ብነጻ ዕደል፣ ንጽጉማት ከኣ ኣሕደርቲ ኣብያተ ትምህርቲ እናተዋህበ፣ ክሳብ ብደረጃ ናይ ኮሌጅ እውን ኣሕደርቲ ኣብያተ ትምህርቲ መጽሓፍትን መነባብሮን ከይተረፈ ኩሉ ይግበር እዩ። ነጻ ትምህርቲ ዝህባ ሃገራት ከኣ እንተለዋ ኮይነን በጻብዕ ዝቑጸራ እየን። ስለዚ እዚ ሓደ ካብቲ ቀንዲ ዓቢ ጸጋ ናህና እዩ። ሳልሳይ፣ ምዕሩይን ብሉጽን ስርዓተ ትምህርቲ ኣብ ኩሉ ዜጋታት ክባጻሕ ኣለዎ እዩ እቲ እምነትና። ጥራይ ትምህርቲ ምዝርግሑ ዘይኮነሲ ምዕሩይ ክኸውን ዘለዎ እቲ ዝርግሐ፣ ዝርግሐ ጥራይ ዘይኮነ ኸኣ ብዓይነቱ ብሉጽ። ኣብ ኣስመራ ዝወሃብን ኣብ ቃሮራ ዝወሃብ፣ ንኣብነት ኣብ ዝተፈላለየ ከባቢታት ርሑቕ ኩርናዓት ናይ ሃገር ዝወሃብ ሓደ ዓይነት ስታንዳርድ ዝሓለወ ብቕዓቱ ዝተረጋገጸ ትምህርቲ ክኸውን ከም ዘለዎ እዩ እቲ ጻዕሪ ዝግበር። ነዚ ናይ ብሉጽ ትምህርቲ ምቕራብን ናይ ዓይነታዊ ትምህርቲ፣ ትምህርቲ ብዓይነት ናይ ምምሕያሽ እውን ኣብ ትሕቲ እንታይ እዩ ዝመጽእ? ንኹሉ ሕብረተሰብ ዝሓቁፍ ሓደ ናይ ኢንክሉሲቭ ኤዱኬሽን ወይ ከዓ ብምሉእ ሕብረተሰብ ዘጣመረ ስርዓተ ትምህርቲ ክወሃብ እዩ እቲ መትከል። ብራብዓይ ደረጃ ቅርቦት ናይ ማሕበራዊ ኣገልግሎት ከም ትምህርቲ ምሳሌ ብፍላይ ኣብ ማሕበራዊ ፍትሒ ዝተመርኮሰ እዩ። ኣብ መትከል ናይ ማሕበራዊ ፍትሒ ዝተመርኮሰ እዩ። እዚ ሓደ ዓብዪ ፕሪንስፕል እዩ። ማሕበራዊ ፍትሒ ከምቲ ንፈልጦ እቲ ዝወረስናዮ ሕብረተሰብ ሓላፍ ዘላፍ ኣብ መንጎ ገጠራትን ከተማታትን ዘሎ ጸጋታት ኣጠቓቕምኡ እውን ዝተፈልየ፣ ዓቕምታት ናይ ሰባት ከኣ ካብ ገጠር ናብ ከተማ እናተፈላለየ፣ እዚ ሃጓፋት እዚ ኣሎ ኣብ ውሽጢ ሕብረተሰብና። እቲ ሕብረተሰብ ምዕሩይ ኣገልግሎት ናይ ትምህርቲ ክረክብ ኣብ መሰረቲ ማሕበራዊ ፍትሒ ዝተመርኮሰ ቅርቦት ናይ ኣገልግሎት ክኸውን ከሎ ግን ኩሉ ተጠቃማይ ይኸውን ኣሎ ማለት እዩ። ንሱ ጥራይ ዘይኮነ፣ ኣብ መትከል ናይዚ ፕሪንስፕል ተመርኪስና እንህቦ ኣገልግሎት ክኸውን ከሎ ነቲ ርሑቕ ከባቢታት ቀዳምነት ዝሃበ፣ ነቲ ውጹዕን ቅድሚ ሕጂ ካብ ብዝተፈላለየ ምኽንያት ኣገልግሎት ተሓሪሙ ዝጸንሐ ክፋል ናይቲ ሕብረተሰብ ዝያዳ ንዑ ቀዳምነት ሂቡ ኣብኡም ዘተኮረ፣ ነዚ ጋግ ዝጸንሐ ሕብረተሰብ ከጽብብ ብዝኽእል ኣገባብ ክኸውን ኣለዎ እቲ ዝወሃብ ኣገልግሎት። ነጻ እዩ፣ ቤት ትምህርቲ ተኸፊትናልካ ኣለና ኢልካ ኣይኮንካን ክትህቦ። እንኮላይ ተጠቃማይ ናይዚ ዕድል ክኸውን ከም ዘለዎ ክትገብር እንተኾይንካ ግን ምስኡ ክኸይድ ዝኽእል፣ ካብ ትምህርቲ ክሕርሞ ዝኽእል ዝዕንቅጽ ነገራት እናኣለኻ ብግቡእ ተጠቃማይ ናይዚ ዕድል ዝኾነሉ መትከል ክኸውን ከም ዘለዎ እዩ እቲ ጻዕሪ ዝግበር። ብሓምሻይ ደረጃ ኸኣ መትከል ሓድነት ኣብ ብዙሕነት ዘገልግል ክኸውን ኣለዎ እቲ ትምህርቲ። ጸጋና ንሕና ዝተፈላለየ ብሄራት ኣብ ውሽጢ እቲ ሕብረተሰብና ከም ሓደ ህዝቢ ኮይኑ፣ ከም ኤርትራዊ ህዝቢ ኮይኑ ካብ ሓባር ዝነብረላ ሃገር እያ። ተጠቃማይ ናይ ጸጋታት ናይዛ ሃገር እዚኣ ክኸውን ዝግብኦ ህዝቢ ስለ ዝኾነ፣ ኩሉ ዜጋ ብማዕረ ነዚ ጸጋ እዚ እናተጠቕመ ንሓድነት ናይ ህዝቢ ብዘገልግል ኣገባብ ከኣ እቲ ትምህርቲ ነዚ ሓድነት እዚ ዝሕሉን ንመሰላት ናይ ኩሉ ዜጋታት ከኣ ዝሕሉ ትምህርቲ ንሓድነት ናይ ሃገር መስርሕ ህንጸት ሃገር ከገልግል ብዝኽእል ክኸውን ኣለዎ። እቲ ካሪክለሙ፣ እቲ ኣገባብ ኣመሃህርኡ፣ እቲ ትምህርቲ ማለት እዩ። ትምህርቲ ቀጻልን ሙሉእ ዕድመን ዝወሃብ እዩ ብመትከል ክንኣምነሉ። እንታይ ማለት እዩ? ሓደ ጽፍሒ ምስ ወደአ እቲ ተማሃራይ ትምህርቲ ወዲኡ ማለት ኣይኮነን። ሙሉእ ዕድሚኡ ክመሃር ክኽእል ኣለዎ። ነፍሱ ከማዕብል ክኽእል ኣለዎ። ኣብ ስሩዕ ትምህርቲ ዝወሃብ ጥራይ ዘይኮነ እቲ ትምህርቲ ኣብ ዝተፈላለየ ኣገባባት ንርእሰ ምዕባለ ክጽዕር፣ ቀጻሊ ከኣ ክመሃር፣ ለውጢ ከዓ ዝመፅእ ከዓ ምስኡ ክጓዓዝ ክኽእል ዕድመ ሙሉእ እዩ እቲ ትምህርቲ ብቐፃልነት ከዓ ክካየድ ዝግብኦ እዩ ኢና ንብል። ሻብዓይ ትምህርትና ኣብ መትከል ናይ ዓለማውነት ዝተመርኮሰ እዩ። እዚ እንታይ ማለትና እዩ? ጉዳይ ትምህርትን ጉዳይ ሃይማኖትን መንግስትን ኣብዚኣ ከይተሓዋወሰ ነፍሲ ወከፍ ናቱ እጃም ስራሕ ኣለዎ ብንፁር። እምነት ወይ ከዓ ሃይማኖት ንውልቀ ሰብነት ዜጋታትን ዝምልከት እዩ። ስለዚ መንግስቲ ኣብዚ እምነት ናይ ሰባት ኣይኣቱ፣ ብንፃሩ ከዓ እተን ትካላት ናይ ሃይማኖት ከዓ ኣብ ቅርቦት ናይዘን ማሕበራዊ ኣገልግሎታት ከም ትምህርቲ መሳሊ ንዐን ዝምልከት እውን ኣይኮነን። ፈላሊና ክንሕዞ ዝግባእ ነናቱ እጃም ክሰርሕ ዘለዎ ስለ ዝኾነ ኣብዚ እቲ ፕሪንስፕል ከዓ እንታይ እዩ? ዓለማውነት እዩ። ብሻምናይ ደረጃ ንሪኦ ብዲስፕሊንን ብመንፈስ ናይ ሃገራውነትን ዝኽስከሱ ዜጋታት ክንሃንፅ እቲ ቀንዲ ዕላማና። ኣፍረይቲ ንስራሕ ብቑዓት ዝኾኑ ዜጋታትን መንእስያትን ምምልማል ከዓ ሓደ ካብቲ ቀንዲ ዕላማታት እዩ። ሕጂ እዚ እቲ መትከል ናይ መንግስቲ ኤርትራ ዝኽተሎ ኣብ ትምህርቲ እዩ። ሕጂ ነዚ ድሕረ ባይታ ወሲድና ኩሉ እቲ ዘተ ንዘራረበሉ ጉዳይ ክኸውን ይሕግዘና እዩ ካብ ዝብል ኣመለኻኽታ እዩ። ከም ዝበልካ ኣብ መግዛእቲ ተመሊስና ክንሪኦ እንድሕሪ ኮይንና ቅድሚ 31 ዓመት ማለት እዩ፣ ብሓቂ ትምህርቲ ነይሩ ክንብል ኣይንኽእል ኢና ኣብ ሃገርና። ትምህርቲ ብዓይነት ኣንቆልቂሉ ጥራይ ዘይኮነስ ባይታ ዘቢጡ ነይሩ ኢና ክንብሎ ንኽእል። እቲ ዝነበረ ስርዓተ ትምህርቲ እቲ ዘሕዝን እንታይ እዩ? ካልእ እውን ትፅበ ኣይትኽእልን። ኣብ ግዜ መግዛእቲ ኢትዮጵያውነት ዘማእከለ እዩ ነይሩ። መንነትን ሃገራውነትን ናይ ህዝቢ ኤርትራ ዝሓክኽ ዘጥፍእ ንዑ ንምህሳስ ዝዓለመ ዝወሃብ ዝነበረ ካሪክለም እዩ ነይሩ ክንብል ንኽእል ኢና። እቲ ዘሕዝን እውን ከዓ ዝጥቀምሉ ዝነበሩ ስትራተጂ ንመሃራ ንፅሬት ናይ ትምህርቲ ዝሓለወ ኣይኮነን። እንታይ ደኣ መንእሰያት ኣብ ሰውራ ንኸይፅንበሩ ብዝተፈላለየ መንገዲ ክለባትን መዘናግዕታትን ከም ዘስድዕ ኣገባብ ኣተሓዛ እዩ ነይሩ እምበር ንትምህርቶምን ንረብሓ ናይቶም መንእሰያትን ዝዓለመ ኣይነበረን። ከምዚ ዓይነት ኣተሓሳስባ ዝነበሮ ስርዓት ካብኡ ከዓ ካልእ ክትፅበ ኣይትኽእል ኢና። ክንዲ ዝኾነ ከዓ ሕጂ እዚ መርኣያ ናቱ ኣብዘን ዝነበራ ኣብያተ ትምህርቲ ኢና ክንሪኦ። ክንደይ ነይረን ኣብያተ ትምህርቲ፣ መምሃራን ክንደይ ፀኒሖምና፣ ክንደይ ተምሃሮ ፀኒሖም ተጠቀምቲ ናይዚ ዕድል እዚ ክትብል እንድሕር ኮይንካ እቲ ሓደ መርኣያ ናይቲ ዘይተገዳስነት እቲ ስርዓት ኣብ ትምህርቲ እዩ። ኣብ ግዜ ናፅነት ሕጂ እቲ ብዝሒ ናይ ኣብያተ ትምህርቲ ክንሪአን እንድሕር ኮይንና 282 ጥራይ እየን ነይረን ኣብያተ ትምህርቲ ኣብ ኩሉ ፅፍሕታት ማለት እዩ። ኣብ እዋን መግዛእቲ ክንሪኦ እንድሕር ኮይንና ሽዑ እቲ ግዜ ናፅነት ዝተረከብናዮ ኣሃዛት ከም ዝሕብሮ እዩ። ተምሃሮና ሽዑ ኣብቲ እዋን እቲ 200,000 እዮም ነይሮም። መማህራን ኣይነበሩን ክትብል ትኽእል ኢኻ። ገለ 4,500 ዝኾኑ ከም ፍቕዲ ፀኒሖም፣ ግን ብዙሓት ካብኦም ኢትዮጵያውያን ስለ ዝነበሩ ሽዑ ሽዑ ንዓዶም ከይዶም። ስለዚ ካብዚ ቁፅሪ እዚ ብዙሕ ተነኪዎ እዩ። ብናይ ቴክኒክ ሓንቲ ቤት ትምህርቲ ጥራይ እያ ነይራ፣ ናይ ቴክኒክ ሞያዊ ትምህርትን ስልጠናን ትህብ ዝነበረት። መሃይምነት ዘየጥፍአ ህዝቢ ልዕሊ 60% ፀኒሖም። ቅድመ ትምህርቲ ንብሎ ወይ ከዓ ናይ መዋእለ ህፃናት ዳርጋ ኣይነበረን ክንብል ንኽእል ኢና። ኣስታት 4,000 ዝኾኑ ህፃናት ትሕቲ 200 ዘይበፅሑ መምሃራን ሒዞም እዮም ኣብ ውሱናት ከተማታት ከዓ ዝርከባ ዝነበራ። ሕጂ እቲ ብዝሒ፣ እቲ ዘሕዝን እቲ ብዝሒ እዚ ክነሱ እቲ ዝርግሒኡ ከዓ ምዕሩነት ኣይነበሮን። እቲ ዝኸፍአ ነገር ከዓ ንኣብነት ሕጂ እዘን ጠቕሰን ዝፀናሕኩ ብዝሒ ኣብያተ ትምህርትን መምሃራንን ምቕርሐአን ከመይ ነይሩ ብመንጎ ገጠርን ከተማን ኢልና ክንሪኦ እንድሕር ኮይንና ኣብቲ እዋን እቲ ብከተማ ዝፍለጣ ዝነበራ 20 ከተማታት እየን ነይረን። እዘን 20 ከተማታት እየን ተጠቀምቲ ዝነበራ። ምክንያቱ 70% ካብ ተማሃሮአን ከምህራ ዕድል ዝነበረን ንሰን እየን። ካብቶም ዝርካቦም መማህራን ከዓ 75% ኣብዚኣ 20 ከተማታት እዮም ተመዲቦም ዝነበሩ። ሽዑ ኣብቲ እዋን እቲ ብዓድታት ወይ ብገጠር ጌርካ ትርእየን ዓድታት ኣስታት 2,500 እየን ነይረን። እዚአን ከ እንታይ ነይርዎም ብፅሒተን? ብፅሒተን ተረፍ ናይዚ ኣቐዲመ ዝጠቐስክዎ እዩ። 30% ካብ ተምሃሮአን ከምህራ ክእላ፣ 25% ጥራይ ካብቲ ብፅሒት ናይቶም ተምሃሮ ነዚ ኩሉ ህዝቢ ብገጠር ዝቕመጥ ነዚ ሸሓት ዝስብ ተፈሊሉ ነይሩ። ስለዚ እቲ ቀዳምነት ዝህቦ እቲ ስርዓት ነዚ ንብሎ ዝፀናሕና ክፋል ናይቲ ሕብረተሰብ ጥራይ እዩ ነይሩ ማለት እዩ። ኣብዚ ግዜ እዚ ምስ ናይ እዋን መግዛእቲ ዝነበራ ኣብያተ ትምህርቲ ካብ ቅድመ ትምህርቲ ክሳብ ካልኣይ ደረጃ በብደረጅኡ ብድምር ክንደይ ኣለዋ ክንብል ንኽእል? ብዙሕ ተምሃሮን መምሃራንን ደቂ ኣንስትዮ ካብአን። ሕጂ ነዚ ውሽጢ ዝሓለፈ 31 ዓመታት ንምንፃሩ ክሕግዝ ዝኽእል እንድዩ እቲ ሕቶ ዘልዓልካዮ። እቲ ዝፀንሓና ባይታ ቅድሚ ናፅነት እተን ኣቐዲምና ዝተዛረብናየን ሕጂ ምስዚአን ነወዳድረን። ሎሚ ኣብ ኩሉ ፅፍሕታት ማለት እዩ፣ ካብ ቅድመ ትምህርቲ ጀሚርካ ክሳብ ካልኣይ ደረጃ ንዛረብ እንተኾይንና 2,142 ኣብያተ ትምህርቲ ኣለዋና። እዚአን ኣገልግሎት ይህባ ኣለዋ ማለት እዩ። ብዝሒ ተምሃሮና ልዕሊ 650,000 በጺሖም ኣለዉ። እቲ ዘሐጉስ ከኣ ካብዚኦም ብሃገራዊ ገምጋም ክንሪኦ እንድሕር ኮይንና 48 ካብ ሚእቲ ከኣ ደቂ ኣንስትዮ እየን። እዚ እቲ ካብ ዞባ ናብ ዞባ ዘሎ ፍልልያት ገዲፍካ እቲ ሓፈሻዊ ሃገራዊ ገምጋም እዩ። ብዝሒ ኣብያተ ትምህርቲ ዝርግሐአን ምስቲ ኣቐዲምና ዝረኣናዮ ከተማ ዘተኮረ ዝነበረ ዘይምዕሩይ ኣዘረጋግሓ ከነነጻጽሮ እንከለና ኣብዚ እዋን እዚኣ 78 ካብ ሚእቲ ካብተን ኣብያተ ትምህርትና ኣብ ገጠራት ተዘርጊሐን ዘለዋ እየን። 22 ካብ ሚእቲ ከኣ ኣብ ከተማታት። ሕጂ እዚ ምስቲ ኣቐዲምና ዝረኣናዮ መትከል ናይ ማሕበራዊ ፍትሒ ምንጋስ ክንሪኦ እንድሕር ኮይንና ዝያዳ እቲ ጠመተና ኣብ ገጠር ኮይኑ ነቲ ርሑቕ ከባቢታትን ዝበዝሕ ህዝቢ ዝቕመጦ ቀዳምነት ተዋሂቡ ኣገልግሎት ትምህርቲ ናብ ግጉጽ እናስፋሕፍሐ ክኸይድ ምህላዉ ጽቡቕ ዘተባብዕ ኣንፈት ምዃኑ የረጋግጸልና እዩ። ነዚ ዝያዳ ክንርድኦ መታን ብመልክዕ ናይ ተጠቃምነት ናይ ብዝሒ ህዝቢ ነዘን ቤት ትምህርቲ ክንሪአን እንድሕሪ ኮይንና ንሱ እውን ሓደ ዘተባብዕ እዩ። ንኣብነት ሓንቲ ቅድመ ትምህርቲ ን5,000 ዝኸውን ህዝቢ ዝቕመጦ ከባቢ ተገልግል ኣላ ሓንቲ ቅድመ ትምህርቲ። ሓንቲ ናይ መባእታ ቤት ትምህርቲ ከዓ ንኣስታት 3,000 ዝኸውን ተቐማጣይ ዘለዋ ከባቢ ተገልግል ኣላ ማለት እዩ። ሓንቲ ናይ ማእከላይ ደረጃ ን7,500 ዝኸውን ህዝቢ ዝቕመጣ ከባቢ ተገልግል ኣላ ማለት እዩ። ኣብ ካልኣይ ደረጃ ሓንቲ ካልኣይ ደረጃ ን28,000 ዝኸውን ህዝቢ ዝጥቀምሉ ከባቢታት እያ ተገልግል ዘላ። ስለዚ እቲ ብዝሒ ናይ ተገልጋልነት ካብዚ ንላዕሊ ብፍላይ ኣብቲ ካልኣይ ደረጃ ክንሪኦ እንድሕር ኮይንና ክኸይድ ዝግብኦ ምዃኑ ናብኡ ብዙሕ ክንሰርሓሉ ዝግብኣና ምዃኑ ዝሰሓት ኣይኮነን። ብመጠኑ እውን ኣብ ማእከላይ ደረጃ ግን እቲ ኣንፈት ሒዝዎ ዘሎ ክትሪኦ ከለኻ ኣዝዩ ዘተባብዕ ምዃኑ ኢኻ ትርኢ። ካልእ ብጀካ እዘን ስሩዕ ኣብያተ ትምህርቲ ንህበን ኣብያተ ትምህርቲ ካልእ እውን ተወሳኺ ትምህርቲ ኣለና እንዲኹም ትፈልጦ። ንኣብነት እዚ ናይ ትምህርትን ዓበይትን ንብሎ ሽዑ ኣብቲ እዋን እቲ ኣዝየን ውሑዳት እየን ነይረን ነቑጣታት ናይ መሃይምነት ምጥፋእ። ሎሚ ኣብዛ እዋን እዚኣ ልዕሊ 2,000 ዝኾና ነቑጣ ናይ ምሸታዊ ናይ መሃይምነት ምጥፋእ ትምህርቲ ዝህባ ትካላት ኣለዋና ማለት እዩ። ቴክኒካውን ሞያውን ስልጠናታት ዝህባ ኣብያተ ትምህርቲ ሓንቲ ጥራይ ጸኒሓትና ክንብል ጸኒሕና። ሕጂ ኣብ ኩለን ዞባታት ተዘርጊሐን ዘገልግላ ዘለዋ ሸውዓተ ኣብያተ ትምህርቲ ናይ ቴክኒክን ሞያን ትምህርቲ ዝህባ ኣለዋና። ሓሙሽተ ኣብያተ ትምህርቲ ከኣ ኣብ ሳዋ ተደኲነን ኣለዋ። እዚአን ኩለን ተደሚረን ኣብ ዓመት ኣስታት 2,500 ክሳብ 3,000 ዝበጽሕ ምሩቓት ሞያውያን ተፍሪ ኣላ ማለት እዩ። መሃይምነት ዘጥፍአ ህዝቢ 85 ካብ ሚእቲ በጺሑ ኣሎ ካብቲ ቀደም ዝነበሮ ከባቢታት። እዚ ብሓፈሻ እቲ ስሩዕን ዘይስሩዕን ትምህርቲ ኮይኑ ዝግበር ጻዕርታት ነዚ መትከል ናይ ማሕበራዊ ፍትሒ ንምንጋስን ንምርግጋጽን ዝግበር ብዙሕ ጻዕርታት ከኣ ኣሎ። ኣብ ርሑቕ ገጠራት ዝቕመጡ ቆልዑ፣ ህጻናት ዕድል ናይ ትምህርቲ ብዝተፈላለየ መንገዲ ከይረኽቡ ጸኒሖም ዕድመ ትምህርቲ ካብ 6 ዓመት ክኣትዉ ኣለዎም ድዩ ዝብል እቲ ፖሊሲ ነዚ ዕድል ዘይረኸቡ ህጻናት ካብ 9 ዓመት ዝዕድሚኦም ክሳብ 14 ፍሉይ ኣተሓሕዛ ይግበረሎም ኣሎ። መደብ ዓርዮት ዝበሃል መደብ ኣርክቦም ብትግራይ እታ ቃል ኣርክቦም ትብል መደብ ተወፂኣ ነዞም ህፃናት እዚኣቶም ኣብ ርሑቕ ገጠራት ዝርከቡ ዕድመ ትምህርቲ ዝሓለፎም ፍሉይ መደብ ናይ ትምህርትን ካሪክለምን ዝተዳለወሎም ኣሎ። ንዕኦም ንኣብነት ሕጂ ናይ መባእታ ቤት ትምህርቲ ካብ ቀዳማይ ክሳብ ሓምሻይ 5 ዓመት ትወስደሉ ኣብ ስሩዕ ዘሎ። ነዞም ህፃናት እዚኣቶም ብዕድመ ዝበሰሉ ግን ከዓ ትምህርቲ ዝተሓረሙ ዓበይቲ ስለ ዝኾኑ እዚ ናይ 5 ዓመት ናብ 3 ዓመት ተፀሚቑ ሓድሽ ካሪክለም ተዳልዩሎም ኣብ ውሽጢ 3 ዓመት ከም ዝሽፍንዎ ግበር። ብኡ ኢና ዓርዮ ትበሃል። ድሕሪኡ ሓምሻይ ምስ ወድኡ ቁፀሩ እዚኦም 3 ዓመት ተማሂሮም ነቶም ማእከላይ ደረጃ ዘለዉ የርክብዎም፣ ምስኦም ከዓ ትምህርቶም ክቕፅልሉ ዝኽእሉ ዕድል ይፈጥር ማለት እዩ። ክሳብ ሕጂ በዚ ዝሓለፈ እዋናት ካብ ነጅምሮ እዚ መደብ እዚ ልዕሊ 40,000 ዝኾኑ ኣብ ርሑቕ ገጠራት ዝርከቡ ህፃናት ተጠቀምቲ ናይዚ ዕድል እዚ ረኺቦም ኣለዉ። ብተወሳኺ ብጀካ እዚኦም እውን ብፍሉይ ኣተኩሮ ዝግበረሎም ኣብ ውሽጢ እቲ ሕብረተሰብ ትምህርቲ ዕድል ክረኽቡ ተሳትፎኦም ዝያዳ ዝዓዘሉ መንገዲ ንምፍጣር ዝግበር ፃዕርታት እውን ኣሎ። ትሑት ተሳትፎ ዘለዎም ኣብ መኣዲ ትምህርቲ ዘኽታማት፣ ኣብ መነባብሮ ናይ ሰበኽ ሳግምን ሓውሲ ሰበኽ ሳግም ዝርከብ ህዝቢ፣ ኣብ ንጹል ከባቢታት ዝነብር ህዝቢ፣ ዝተፈላለየ ዓይነት ስንክልና ዘጋጠሞም ኣብ ውሽጢ እቲ ሕብረተሰብ ብስሩዕ ክሳተፉ ዘይኽእሉ፣ ኣብ ገለ ከባቢታት ናይ ሃገርና ከዓ ተሳትፎ ናይ ደቂ ኣንስትዮ ትሕት ዝብለሉ ቦታታት እውን ኣሎ። ሕጂ ነዚ ኩሉ እዚ መታን ከይተርፍ ኣብታ መትከል ናይ ማሕበራዊ ፍትሒ ተመርኪስና ፍሉይ ሓገዛትን ቆላሕታን ግበረሎም። ናይ ንዋት ሓገዝ ዝወሃቦም፣ ኣብ ዘጸግሞም ግዜ እውን ተራእዩ ከከም ሽግሩ ከዓ ናይ ገንዘባዊ ሓገዝ እውን ዝግበረሎም መታን እቲ ትምህርቶም ክቕጽሉ ዝግበር ጻዕሪ ኣሎ። ሕጂ እዚ ብዝያዳ ኣብ ባይታ ንምትግባሩ እንታይ ትፍተን? ሓደርቲ ኣብያተ ትምህርትን ሓውሲ ሓደርትን ኣብያተ ትምህርትን ከ ኣለዋና ዝሕግዛና። ሕጂ 11 ዝኾና ሓደርቲ ኣብያተ ትምህርቲ ኣለዋ ብስሩዕ መንበሪኦምን መደቀሲኦምን ትምህርቶምን ብምሉኡ ብሓደ ቦታ ተጠቓሊሉ ዝወሃብ ማለት እዩ ስለ ዝነብሩ ሽዑን ሽዑን ንዓዶም ከይዶም። ስለዚ ካብዚ ቁፅሪ እዚ ብዙሕ ተነኪይዎ እዩ። ብናይ ቴክኒክ ሓንቲ ቤት ትምህርቲ ጥራይ እያ ነይራ። ናይ ቴክኒክ ሞያዊ ትምህርትን ስልጠናን ትህብ ዝነበረት። መሃይምነት ዘየጥፍአ ህዝቢ ልዕሊ 60 ካብ ሚእቲ ጸኒሑ። ቅድመ ትምህርቲ ንብሎ ወይ ከዓ ናይ መዋእለ ህፃናት ዳርጋ ኣይነበረን ክንብል ንኽእል ኢና። ኣስታት 4000 ዝኾኑ ህፃናት ኣብ ትሕቲ 200 ዘይበፅሑ መምሃራን ሒዞም እዮም ኣብ ውሱናት ከተማታት ከዓ ዝርከባ ዝነበራ። ሕጂ እቲ ብዝሒ፣ እቲ ዘሕዝን፣ እቲ ብዝሒ እዚ ክነሱ፣ እቲ ዝርግሑ ከዓ ምዕሩነት ኣይነበሮን። እቲ ዝኸፍአ ነገር ከዓ፣ ንኣብነት ሕጂ እዘን ጠቕሰን ዝጸናሕኩ ብዝሒ ኣብያተ ትምህርትን መምሃራንን ምቕርሐአን ከመይ ነይሩ ብመንጎ ገጠርን ከተማን ኢልና ክንሪኦ እንድሕር ኮይንና፣ ኣብቲ እዋንቲ ብከተማ ዝፍለጣ ዝነበራ 20 ከተማታት እየን ነይረን። እዘን 20 ከተማታት እየን ተጠቀምቲ ዝነበራ። ምኽንያቱ 70 ካብ ሚእቲ ካብ ተማሃሮአን ከምህራ ዕድል ዝነበረን ንሰንን፣ ካብቶም ዝርከቦም መማህራን ከዓ 75 ካብ ሚእቲ ኣብዚኣ 20 ከተማታት እየን ተመዲቦም ዝነበሩ። ሽዑ ኣብቲ እዋንቲ ብዓድታት ወይ ብገጠር ጌርካ ትርእየን ዓድታት ኣስታት 2500 እየን ነይረን። እዚአን ከ እንታይ ነይርዎም ብፅሒተን? ብፅሒተን ተረፍ ናይዚ ኣቐዲመ ዝጠቐስክዎ እዩ። 30 ካብ ሚእቲ ካብ ተማሃሮአን ከምህራ ክእላ፣ 25 ካብ ሚእቲ ጥራይ ካብቲ ብፅሒት ናይቶም ተማሃሮ ነዚ ኩሉ ህዝቢ ብገጠር ዝቕመጥ ነዚ ሸሓት ዝስብ ተፈሊሉ ነይሩ። ስለዚ እቲ ቀዳምነት ዝህቦ እቲ ስርዓት ነዚ ንብሎ ዝጸናሕና እቲ ስርዓት ክፋል ናይቲ ሕብረተሰብ ጥራይ እዩ ነይሩ ማለት እዩ። ኣብዚ ግዜ እዚ ምስ ናይ እዋን መግዛእቲ ዝነበረ ኣብያተ ትምህርቲ ካብ ቅድመ ትምህርቲ ክሳብ ካልኣይ ደረጃ በብደረጅኡ ብድምር ክንደይ ኣለዋ ክንብል ንኽእል? ብዙሕ ተምሃሮን መምሃራንን ደቂ ኣንስትዮ ካብአን። ሕጂ ነዚ ውሽጢ ዝሓለፈ 31 ዓመታት ንምንጻሩ ክሕግዝ ዝኽእል እንድዩ እቲ ሕቶ ዘልዓልካዮ። እቲ ዝጸንሓና ባይታ ቅድሚ ናጽነት እተን ኣቐዲምና ዝተዛረብናለን ሕጂ ምስዚአን ነወዳድረን። ሎሚ ኣብ ኩሉ ጽሕፈታት ማለት እዩ፣ ካብ ቅድመ ትምህርቲ ጀሚርካ ክሳብ ካልኣይ ደረጃ ንዛረብ እንተኾይንና 2142 ኣብያተ ትምህርቲ ኣለዋና። እዚአን ኣገልግሎት ይህባ ኣለዋ ማለት እዩ። ብዝሒ ተምሃሮና ልዕሊ 650,000 በጺሖም ኣለዉ። እቲ ዘሐጉስ ከዓ ካብዚኦም ብሃገራዊ ገምጋም ክንሪኦ እንድሕር ኮይንና 48 ካብ ሚእቲ ከዓ ደቂ ኣንስትዮ እየን። እዚ እቲ ካብ ዞባ ናብ ዞባ ዘሎ ፍልልያት ገዲፍካ እቲ ሓፈሻዊ ሃገራዊ ገምጋም እዩ። ብዝሒ ኣብያተ ትምህርቲ ዝርግሐአን ምስቲ ኣቐዲምና ዝረኣናዮ ከተማ ዘተኮረ ዝነበረ ዘይምዕሩይ ኣዘረጋግሓ ከነነጻጽሮ እንከለና ኣብዚ እዋን እዚኣ 78 ካብ ሚእቲ ካብተን ኣብያተ ትምህርትና ኣብ ገጠራት ተዘርጊሐን ዘለዋ እየን። 22 ካብ ሚእቲ ከዓ ኣብ ከተማታት። ሕጂ እዚ ምስቲ ኣቐዲምና ዝረኣናዮ መትከል ናይ ማሕበራዊ ፍትሒ ምንጋስ ክንሪኦ እንድሕር ኮይንና ዝያዳ እቲ ጠመተና ኣብ ገጠር ኮይኑ ነቲ ርሑቕ ከባቢታትን ዝበዝሕ ህዝቢ ዝቕመጦ ቀዳምነት ተዋሂቡ ኣገልግሎት ትምህርቲ ናብ ገጹ እናስፋሕፈሐ ክኸይድ ምህላዉ ጽቡቕ ዘተባብዕ ኣንፈት ምዃኑ የረጋግጸልና እዩ። ነዚ ዝያዳ ክንርድኦ መታን ብመልክዕ ናይ ተጠቃምነት ናይ ብዝሒ ህዝቢ ነዘን ቤት ትምህርቲ ክንሪአን እንድሕር ኮይንና ንሱ እውን ሓደ ዘተባብዕ እዩ። ንኣብነት ሓንቲ ቅድመ ትምህርቲ ን5000 ዝኸውን ህዝቢ ዝቕመጦ ከባቢ ተገልግል ኣላ ሓንቲ ቅድመ ትምህርቲ። ሓንቲ ናይ መባእታ ቤት ትምህርቲ ከዓ ንኣስታት 3000 ዝኸውን ተቐማጣይ ዘለዋ ከባቢ ተገልግል ኣላ ማለት እዩ። ሓንቲ ናይ ማእከላይ ደረጃ ን7500 ዝኸውን ህዝቢ ዝቕመጣ ከባቢ ተገልግል ኣላ ማለት እዩ። ኣብ ካልኣይ ደረጃ ሓንቲ ካልኣይ ደረጃ ን28,000 ዝኸውን ህዝቢ ዝጥቀመሉ ከባቢታት እያ ተገልግል ዘላ። ስለዚ እቲ ብዝሒ ናይ ተገልጋልነት ካብዚ ንላዕሊ ብፍላይ ኣብቲ ካልኣይ ደረጃ ክንሪኦ እንድሕር ኮይንና ክኸይድ ዝግብኦ ምዃኑ ናብኡ ብዙሕ ክንሰርሓሉ ዝግባኣና ምዃኑ ዝሰሓት ኣይኮነን። ብመጠኑ እውን ኣብ ማእከላይ ደረጃ ግን እቲ ኣንፈት ሒዝዎ ዘሎ ክትሪኦ ከለኻ ኣዝዩ ዘተባብዕ ምዃኑ ኢኻ ትርኢ። ካልእ ብጀካ እዘን ስሩዕ ኣብያተ ትምህርቲ ንህበን ኣብያተ ትምህርቲ ካልእ እውን ተወሳኺ ትምህርቲ ኣለና እንዲኹም ትፈልጦ። ንኣብነት እዚ ናይ ትምህርትን ዓበይትን ንብሎ ሽዑ ኣብቲ እዋንቲ ኣዝየን ውሑዳት እየን ነይረን ነቑጣታት ናይ መሃይምነት ምጥፋእ። ሎሚ ኣብዛ እዋን እዚኣ ልዕሊ 2000 ዝኾና ነቑጣ ናይ ምሸታዊ ናይ መሃይምነት ምጥፋእ ትምህርቲ ዝህባ ትካላት ኣለዋና ማለት እዩ። ቴክኒካውን ሞያውን ስልጠናታት ዝህባ ኣብያተ ትምህርቲ ሓንቲ ጥራይ ጸኒሓትና ክንብል ጸኒሕና። ሕጂ ኣብ ኩለን ዞባታት ተዘርጊሐን ዘገልግላ ዘለዋ ሸውዓተ ኣብያተ ትምህርቲ ናይ ቴክኒክን ሞያን ትምህርቲ ዝህባ ኣለዋና። ሓሙሽተ ኣብያተ ትምህርቲ ከዓ ኣብ ሳዋ ተደኲነን ኣለዋ። እዚአን ኩለን ተደሚረን ኣብ ዓመት ኣስታት 2500 ክሳብ 3000 ዝበጽሕ ምሩቓት ሞያውያን ተፍሪ ኣላ ማለት እዩ። መሃይምነት ዘጥፍአ ህዝቢ 85 ካብ ሚእቲ በጺሑ ኣሎ ኣብቲ ቀደም ዝነበሮ ከባቢታት። እዚ ብሓፈሻ እቲ ስሩዕን ዘይስሩዕን ትምህርቲ ኮይኑ ዝግበር ጻዕርታት ነዚ መትከል ናይ ማሕበራዊ ፍትሒ ንምንጋስን ንምርግጋጽን ዝግበር ብዙሕ ጻዕርታት ከኣ ኣሎ። ኣብ ርሑቕ ገጠራት ዝቕመጡ ቆልዑ፣ ህጻናት፣ ዕድል ናይ ትምህርቲ ብዝተፈላለየ መንገዲ ከይረኽቡ ጸኒሖም፣ ዕድመ ትምህርቲ ካብ 6 ዓመት ክኣትዉ ኣለዎም ድዩ ዝብል እቲ ፖሊሲ፣ ነዚ ዕድል ዘይረኸቡ ህጻናት ካብ 9 ዓመት ዝዕድሚኦም ክሳብ 14 ፍሉይ ኣተሓሕዛ ይግበረሎም ኣሎ። መደብ ዓርዮት ዝበሃል፣ መደብ ኣርክቦም ብትግራይ እታ ቃል ኣርክቦም ትብል መደብ ተወጺኣ፣ ነዞም ህጻናት እዚኣቶም ኣብ ርሑቕ ገጠራት ዝርከቡ ዕድመ ትምህርቲ ዝሓለፎም ፍሉይ መደብ ናይ ትምህርትን ካሪክለምን ዝተዳለወሎም ኣሎ። ንዕኦም ንኣብነት ሕጂ ናይ መባእታ ቤት ትምህርቲ ካብ ቀዳማይ ክሳብ ሓምሻይ 5 ዓመት ትወስደሉ ኣብ ስሩዕ ዘሎ። ነዞም ህጻናት እዚኣቶም ብዕድመ ዝበሰሉ ግን ከኣ ትምህርቲ ዝተሓረሙ ዓበይቲ ስለ ዝኾኑ፣ እዚ ናይ 5 ዓመት ናብ 3 ዓመት ተጸሚቑ ሓድሽ ካሪክለም ተዳልዩ ኣሎ። ኣብ ውሽጢ 3 ዓመት ከም ዝሽፍንዎ ግበር። ብኡ ኢና ዓርዮ ትበሃል። ድሕሪኡ ሓምሻይ ምስ ወድኡ ቁጸሩ እዚኦም 3 ዓመት ተማሂሮም። ነቶም ማእከላይ ደረጃ ዘለዉ የርክብዎም፣ ምስኦም ከኣ ትምህርቶም ክቕጽልሉ ዝኽእሉ ዕድል ይፈጥር ማለት እዩ። ክሳብ ሕጂ በዚ ዝሓለፈ እዋናት ካብ ነጅምሮ እዚ መደብ እዚ ልዕሊ 40,000 ዝኾኑ ኣብ ርሑቕ ገጠራት ዝርከቡ ህጻናት ተጠቀምቲ ናይዚ ዕድል እዚ ረኺቦም ኣለዉ። ብተወሳኺ ብጀካ እዚኦም እውን ብፍሉይ ኣተኩሮ ዝግበረሎም ኣብ ውሽጢ እቲ ሕብረተሰብ ትምህርቲ ዕድል ክረኽቡ ተሳትፎኦም ዝያዳ ዝዓዘሉ መንገዲ ንምፍጣር ዝግበር ጻዕርታት እውን ኣሎ። ትሑት ተሳትፎ ዘለዎም ኣብቲ መኣዲ ትምህርቲ ዘኽታማት፣ ኣብ መነባብሮ ናይ ሰበኽ ሳግምን ሓውሲ ሰበኽ ሳግም ዝርከብ ህዝቢ፣ ኣብ ንጹል ከባቢታት ዝነብር ህዝቢ፣ ዝተፈላለየ ዓይነት ስንክልና ዘጋጠሞም ኣብ ውሽጢ እቲ ሕብረተሰብ ብስሩዕ ክሳተፉ ዘይክእሉ፣ ኣብ ገለ ከባቢታት ናይ ሃገርና ከኣ ተሳትፎ ናይ ደቂ ኣንስትዮ ትሕት ዝብለሉ ቦታታት እውን ኣሎ። ሕጂ ነዚ ኩሉ እዚ መታን ከይተርፍ ኣብታ መትከል ናይ ማሕበራዊ ፍትሒ ተመርኪስና ፍሉይ ሓገዛትን ቆላሕታን ንግበረሎም። ናይ ንዋት ሓገዝ ዝወሃቦም፣ ኣብ ዘጸግሞም ግዜ እውን ተራእዩ ከከም ሽግሩ ከኣ ናይ ገንዘባዊ ሓገዝ እውን ዝግበረሎም መታን እቲ ትምህርቶም ክቕጽሉ ዝግበር ጻዕሪ ኣሎ። ሕጂ እዚ ብዝያዳ ኣብ ባይታ ንምትግባሩ እንታይ ትፍተን? ሓደርቲ ኣብያተ ትምህርትን ሓውሲ ሓደርትን ኣብያተ ትምህርትን ከኣ ኣለዋና ዝሕግዛና። ሕጂ 11 ዝኾና ሓደርቲ ኣብያተ ትምህርቲ ኣለዋ፣ ብስሩዕ መንበሪኦምን መደቀሲኦምን ትምህርቶምን ብምሉኡ ብሓደ ቦታ ተጠቓሊሉ ዝወሃብ ማለት እዩ። ብጀካ እዚ 40 ዝኾና ሓውሲ ሓደርቲ ኣብያተ ትምህርቲ ኣለዋ። መሕደሪኦም ንገዝኦም ይኸዱ፣ ግን እቲ ግቡእ ኣገልግሎት ናይ ምግብና ዝረኽብሉ መንገዲ ይፍጠር። ብጀካ እዞም 40 ሓውሲ ሓደርቲ ንብለን ዘለና እውን ብዙሓት ኣብያተ ትምህርቲ ከከም ከባቢኡ ካብ ንጹር ርሑቕ ከባቢታት ዝመጹ ህጻናት ነዚኦም ከኣ ይእንግድዎም እዮም። ብሓንቲ መዓልቲ ናይ ሓንቲ እዋን ምግቢ ቀረብ እናተገብረሎም እውን ብግቡእ ትምህርቶም ዝሳተፍሉ መንገዲ ይፍጠር እዩ። እዚ ኩሉ እንታይ እዩ? ንመን እዩ ተጠቃማይ ዝኸውን ዘሎ? ነቲ ካብ ርሑቕ ከባቢ ዝመጽእ ዕድል ትምህርቲ ረኺቡ መታን ትምህርቱ ክቕጽል፣ ደቂ ኣንስትዮ እውን ካብ ርሑቕ ከባቢታት መጺአን ኣብ ሓደ ኣሕዳሪ ቤት ትምህርቲ ኮይነን ትምህርተን ዝያዳ ዝቕጽላሉ መንገዲ እናተፈጥረ ስለ ዝሕግዝ፣ ንቕርቦት ናይ ትምህርትን ንርሑቕ ከባቢታትን ብዙሕ ሓጋዚ ኮይኑ ረኺብናዮ ኣለና። እዚ ቀሊል ከኣ ኣይኮነን፣ ከም ትፈልጦ ኣሕዳሪ ቤት ትምህርቲ ጌርካ ኣሽሓት ተምሃሮ ትእንግደሉ ዝወጽእ ወጻኢታት ኣብ ዓመት ብሚልዮናት ዝቑጸር ገንዘብ፣ ግን ከኣ ነቲ ዜጋ ዝረብሓሉ መንገዲ ንምፍጣር ቀዳምነት ስለ ዝወሃቦ እዩ። ስለዚ እዘን ተጠቀምቲ ናይዚ ሓደርቲ ካብ ርሑቕ ከባቢታት ዝመጹን ብፍላይ ደቂ ኣንስትዮን ጽጉማት ስድራ ቤታት ትምህርቶም ከየቋርጹ ዝግበር እዩ ማለት እዩ። ከምኡ እውን ቆላሕታ ንገብረሎም ካልኦት ብዝተፈላለየ መንገዲ ካብ መባእታን ማእከላይን ደረጃ ትምህርቶም ኣቋሪጾም ኣብ ትሑት ሽቕለት ዝዋፈሩ ወይ እውን ኣብ ሽቕለት ኣልቦነት ዝዋፈሩ ህጻናት እውን ኣለዉና። ነዚኦም ሕጂ ናይ 3 ክሳብ 6 ወርሒ ዝኸውን ሓደ ናይ ቴክኒክ ናይ ሞያ ስልጠናታት ሂብካ፣ ስልጠና ተወሲዶም ከኣ ህይወቶም ክመርሕሉ ዝኽእሉ ዕድላት እውን ይፍጠረሎም እዩ። ካልእ ኣእምሮኣውን ኣካላውን ስንክልና ዘለዎም ቆልዑ ኣለዉና። ኣካላዊ ክንብል ከለና ከም ናይ ምስማምን ናይ ዓይነ ስውራንን ናይ ስንክልና ናይ ኣእምሮ እውን ዘለዎም ኣለዉ። ዳውን ሲንድሮም እንብሎም፣ ኣውቲዝም እንብሎም፣ ከምኡ ዝኣመሰሉ ህጻናት ከከም ክብደትን ዓይነት ናይ ስንክልናኦም ተራእዩ ገሊኦም ኣብ ፍሉይ ኣብያተ ትምህርቲ ተታሒዞም ትምህርቶም ይቕጽሉ። ገሊኦም ከኣ ምስ ካልኦት ብሓባር ኮይኖም ሓገዝ እናተገብረሎም በይኖም ምስ ካልኦት ኮይኖም ከኣ እቲ ትምህርቲ ዝቕጽሉሉ መንገዲ እናተፈጥረ ካብ መኣዲ ትምህርቲ ከይሕረሙ ዝግበር ጻዕርታት ኣሎ። እዚ ብጠቓላሊ ዝወሃብ ዘሎ ኣገልግሎታት ናይ ትምህርቲ ብሕጽር ዝበለ መንገዲ ከም ዝመስል ክንብል ንኽእል ኢና። ተሳታፍነትን ብቕዓትን ደቂ ኣንስትዮ ከ ኣብዚ ትምህርቲ ከመይ ኣሎ ክንብል ንኽእል? ያ፣ እዚ ብዙሕ ስራሕ ዝተሰርሓሉ ስራሕ እዩ ናይ ብሓቂ። ኣብ መጨረሻ ኣዝዩ ዘተባብዕ ውፅኢት እናምፀአ እዩ ዝኸይድ ዘሎ። ብሓፈሻ ክንሪኦ እንከለና ብጣዕሚ ፅቡቕ ለውጢ እናመፀ እዩ ዝኸይድ ዘሎ። ብዙሕ ተሳታፍነትን ኣዝዩ ዘተባብዕ እዩ። ኣብ ግዜ ናብ ግዜ እናወሰኸ ይኸይድ ኣሎ። ብማእከላይ ገምጋም ከምቲ ኣቐዲመ ዝጠቐስክዎ ብሃገር ደረጃ ክትሪኦ ከለኻ ካብቶም ዘለውና ተምሃሮ 48 ካብ ሚእቲ ደቂ ኣንስትዮ እየን ዘለዋ ማለት እዩ። ብብቕዓት እውን እንድሕር ሪኢኻ ኣብ ገሊኡ ከባቢታት ብፍላይ ተወዳደርቲ ጥራይ ዘይኮና ደቂ ኣንስትዮና ብዙሓት ንደቂ ተባዕትዮ በሊፀን ዝረኣያሉ ከባቢታት ምህላው ክትርኢ ከለኻ ብሓቂ ፅቡቕ ኣንፈት ናይ ዕብየትን ምዕባለን ሒዘን ይኸዳ ምህላዋ ኢኻ ትርኢ። እዚ ክንብል ከለና ከም ሓፈሻዊ ኣዘራርባ ግን ክንርስዖ ዘይብልና ኣብ ገለ ከባቢታት ናይ ሃገርና ብፍላይ ኣብ ዞባ ደቡባዊ ቀይሕ ባሕሪ፣ ሰሜናዊ ቀይሕ ባሕሪ፣ ዞባ ጋሽ በርካ ኣብዘን ከባቢታት እዚኣተን ገና ብዙሕ ስራሕ የድልየና እዩ። እቲ ተሳትፎ ብዞባን ብንኡስ ዞባ ደረጃ ክትሪኦ ከለኻ ኣብ ዞባ ናብ ዞባ ይፈላለ እንድዩ። ኣብዘን ከባቢታት እዚኣተን ጽዑቕ ስራሕ ዘድልዮ፣ እቲ ተሳትፎ ከምቲ ዝድለ ገና ኣይበጽሐን ኣሎ። ብዙሕ ጻዕሪ ዝሓትት ምዃኑ ኢና ንርዳእ። ምስኡ ኩሉ ብሓፈሻ እኳ ክትጠቕሶ ጸኒሕካ፣ ግን ብዝሕን ብቕዓትን መማህራን ኣብ ኩሉ ደረጃታት ከመይ ትብሎ? ንምሕያሎም ዝወሃብ ስልጠናታት ከ ኣሎ ዶ? ሕጂ ኣብዚ እዋን እዚ ብፍላይ ኣብዛ ዓመት እዚኣ ብርክት ዝበለ ቁጽሪ እዩ ተወሲኹና። ብዝሒ መማህራንና ኣስታት 20,000 በጺሖም ኣለዉ። እዚ ብሓፈሻ እዚ ዓቕሚ ሰብ ክትሪኦ ከለኻ ሓደ ጽቡቕ መለለዪ ባህሪ ኣለዎ። እዚ ኸኣ ብምንታይ ክጠቓለል ይኽእል? ሓደ ውፉይ መምህር እዩ። ብዲስፕሊን ዝተሃንጸ መምህር፣ ህርኩት ኣብ ስራሕካ መምህር እዩ ዘለና። እዚ ሓደ ዓቢ ጸጋ እዩ። ክዕቀብ ዝግብኦን ክንሰርሓሉን ዝያዳ ዝግብኣና ምዃኑ እዘን ባህርያት እዚኣተን ሒዙ ዘሎ ዓቕሚ ሰብ እዩ። መርኣያ ናይዚ ረኣዮ ኩሉ ዝዝርግሐ ናብ ርሑቕ ገጠራት ዘሎ ኣብ ብዙሕ ከባቢታት ናይ ሃገርና ዳርጋ ኣብ ገጠር እዩ። እዚ መምህር እዚ ንኹሉ እቲ ኩነታት፣ ጽንኩር ኩነታት ተጻዊሩ ብርሑቕ ገጠራት ከይዱ ተወፍዩ ክሰርሕ እዘን ዝብለካ ዘለኹ ባህርያት ዝውንን እንተዘይከውንሲ እምብዛ ኣብዚ ስራሕ እዚ ተወፍዩ ምሰርሐን ነይሩ። ስለዚ ምስጋና ዝግብኦ ነዚ ክዕቀብ ዘለዎ ክስታይ እዩ። ብልጫ እዩ ዘለና ወይ ከዓ ጸጋ እዩ ዘለና ክንብል ንኽእል ኢና። ብቕዓት እንድሕሪ መጺና ኦፍ ኮርስ ከምቲ ንፈልጦ ይፈላለ እዩ። ካብ ሰብ ናብ ሰብ፣ ካብ ቦታ ናብ ቦታን ካብ ሌቨል ወይ ከዓ ጽፍሒ ናብ ጽፍሒ ናይ ቤት ትምህርቲ። ኣብ ቅድመ ትምህርትን ኣብ መባእታን ዘለውና መማህራን ክንሪኦም እንድሕር ኮይንና ኣብ ዋሕድን ኣብ ዓይነትን ክትሪኦ ከለኻ ከምቲ ክኾኖ ዝግብኦ ኣይኮነን ገና። ኣብ ቅድመ ትምህርቲ ብዙሕ ስራሕ የድልየና፣ ብቕዓት ዘለዎም መማህራን ክንምድብ ኣለና ማለት እዩ። ኣብ መባእታ እውን ከምኡ ሃጓፋት ኣለና። ኣብ ማእከላይ ደረጃ ክንመጽእ ከለና እናሓሸ መጽእ፣ ዝሓሸ ዓይነት ዘለዎ ብቕዓት ዘለዎ መምህር መጽእ። ኣብ ካልኣይ ደረጃ ከዓ ካብኡ ንላዕሊ ዝበለጸ ኢኻ ትርኢ። ስለዚ እቲ ብቕዓት ካብ ቦታ ናብ ቦታ፣ ካብ ጽፍሒ ናብ ጽፍሒ ናይ ኣብያተ ትምህርቲ ይፈላለ እዩ። እዚ ግን ቀጻሊ ስነ ምምህርናዊ ስልጠናታት፣ ካልእ ዓይነት ትምህርቲ ምስ ሞያኦም ዝተኣሳሰር ፍልጠቶም ዘስፍሕ እናሃብካ ብሉጻት መማህራን ክትገብሮም እትኽእል ዓቕሚ ሰብ እዩ ዘለና ብሓቂ ንምክሓሉ። ስለዚ ቀጻሊ ስራሕ ብዘየቋርጽ ስልጠናታት እናሃብካ ኣብ ዕብየቶምን ምዕባሌኦምን ብዙሕ ክስራሕን ጽቡቕ ውጽኢት ከምጽእ ዝኽእል ምዃኑ ንርድኦ። ብፍላይ ለምዘበን ከምቲ ዝበልኩኻ ዝተመደቡና ኣስታት 6,000 ዝኾኑ መማህራን ሓደስቲ ነይሮም። እዚኦም ክምደቡ ከለዉ እቲ ሚኒስትሪ ዝኾነ ናይ መምህርና ስልጠና ዘይወሰዱ ስለ ዝነበሩ መጀመርያ ብሃገር ደረጃ ቁሩብ መተኣታተዊ ናይ ሓደ ሰሙን ናይ ክልተ ቅነ ዝኸውን ስልጠናታት ተዋሂብዎም ኣብ ዘዘብኦም ዝተመደቡ ከዓ ኣብ ኩለን ዞባታት ልዑል ጻዕሪ ይካየድ ኣሎ። ሕጂ ንዕኦም ኣብቲ ዝድለ ደረጃ ንምብጽሖም ቀጻሊ ትምህርትታትን ስልጠናታትን እናተዋህቦም ምስቶም ካልኦት ዝስጉምሉ መንገዲ ምፍጣር ብዙሕ ጻዕሪ ዝተስርሕ ኣሎ። ካልእ ብጠቓላሊ ንዕብየቶምን ምዕባሌኦምን ዝወሃብ ስልጠናታት ኣሎ። ብሓፈሻ መማህራን ቀጻሊ ድሕረ ምረቓ ንብሎ እዚ ንሕና እንህቦ ቅድመ ምረቓ ዝበሃል እቲ ከይተመረቐ ከሎ ዝመጸካ ሒዝዎ ዝመጸ ስልጠና እዩ። ኣብ ውሽጢ እቲ ሚኒስትሪ ከዓ ድሕረ ምረቓ ንብሎ ኢን ሰርቪስ ትሬኒንግ ንብሎ መደባት ይወሃብ እዩ። ምስ ሓድሽ ስርዓተ ትምህርቲ ክነላልዮም እንህቦ ቀጻሊ ትምህርቲ ኣሎ። ሓደስቲ መጻሕፍቲ ክሕተማ ከለዋ ምስዘን ሓደስቲ መጻሕፍቲ ክላለ እቲ መምህር፣ እቲ ዳይሬክተር፣ ሱፐርቫይዘር ኩሎም እዞም ኣብቲ ምሕደራ ናይ ትምህርትን መማህራንን ተዋፊሮም ዘለዉ ከምኡ ዓይነት ስልጠናታት ብቐጻሊ እናተዋህበ ንዕብየቶምን ምዕባሌኦምን ዝስርሓሉ ዕማማት ኣለና ማለት እዩ። ኧረ ኣብ መላእ ሃገርና እንተርኢና ብክንደይ ቋንቋታት ኢና ኣስተምህሮታት ንህብ ዘለና ትምህርቲ? እወ። እዚአን ሕጂ መጀመርያ ከምቲ ንፈልጦ ኣብ መባእታ ዝወሃብ ትምህርቲ ብቋንቋ ኣደ እዩ። ከምኡ ክንዲ ዝኾነ ካብ ቀዳማይ ክፍሊ ክሳብ ሓምሻይ ክፍሊ ብኩለን ቋንቋታት ናይ ሃገርና ብትሽዓተን ብሄራት ቋንቋታት ንኩሎም በብብሄሮም ክሳብ ሓምሻይ ክፍሊ ብቋንቋ ኣደ ከም ዝመሃሩ ይግበር ኣሎ። መጻሕፍቲ ንዕኡ ዝኸውን፣ ካሪክለም ንዕኡ ዝኸውን ተዳልዩ ብኡ መንገዲ ከኣ ይኸይድ ኣሎ። ክሳብ ዝቐረባ ግዜ ሕጂ ኣብ መባእታ ጥራይ ተሓጺሩ ነይሩ እቲ ምምሃር ብቋንቋ ኣደ። ሕጂ እዘን ዝሓለፈ ኣርባዕተ ዓመታት ናብ ማእከላይ ደረጃ እውን ከም ዓይነት ናይ ትምህርቲ ተኣታትዩ ኣሎ እቲ ቋንቋ ኣደ ማለት እዩ። ስለዚ ካብ ሻድሻይ ክሳብ ሻሙናይ ክፍሊ ሓደ መደብ ወፂኡ ኣሎ። ሻድሻይ ሻብዓይ ኦልሬዲ ይመሃሩ ኣለዉ። ከም ሓንቲ ተወሳኺት ትምህርቲ ማለት እዩ። ቋንቋ ኣዲኦም ዝያዳ ከሐይልዎ እቲ ኣብ መባእታ ዝረኸብዎ ፍልጠት ብቑዕ እኹል ስለ ዘይኮነ ከሐይልዎ ዝያዳ ተወሳኺ ትምህርቲ ወሃብ ኣሎ። እቲ ዕላማና ከዓ ኣብ ካልኣይ ደረጃ እውን ከይተረፈ ከም ዓይነት ትምህርቲ ተኣታትዩ ናብ ኩሉ ዝባፅሓሉ መንገዲ ክፍጠር ፃዕሪ ይግበር ኣሎ ማለት እዩ። እሺ፣ ኣቶ ሙሳ፣ ብዛዕባ እቲ ናይ ካሪክለም ከ? ኣብዚ እንታይ ገለገለ ሓበሬታት ወይ መብርሂ ክትበልና ትኽእል? እወ። ቀንዲ ሕመረት ንሱ እንዲ እቲ ካሪክለም ናይ ትምህርቲ። ሕጂ እቲ ካሪክለም ክንብል ኣለና፣ እቲ ትሕዝቶ ናይቲ ትምህርቲ፣ እቲ ጋብ፣ ነቲ ትምህርቲ ተምህረሉ፣ እቲ ትምህርቲ ትግምግመሉ፣ ኣጠቓላሊ እንዲ እቲ ሓሳብ ናይ ካሪክለም። ነዚ ሕጂ ክንሪኦ እንከለና፣ ክሳብ 2001 ዓመተ ምህረት ቀደም ዝጸንሐ ስርዓተ ትምህርቲ ኢና ክንከታተል ጸኒሕና፣ ክንትግብር ጸኒሕና። ኣብ 2002 ዳግመ ክለሳ ተገይሩ፣ ሓድሽ ስርዓተ ትምህርቲ ተኣታትዩ፣ ካብ 2003 ጀሚሩ ኣብ ግብሪ ዝወዓለ ሓድሽ ስርዓተ ትምህርቲ ኣለና። ሕጂ እዚ ስርዓተ ትምህርቲ ገለ ካብቲ ቀንዲ ባህርያቱ እንታይ ይመስል ክንርእዮ፣ ሓፈሻዊ መረዳእታ ይህበና እዩ። ሓደ ንናይ ስራሕ ዓለምን ንቐጻሊ ትምህርቲ ዘዳሉ ዓይነት ካሪክለም እዩ ዘሎ። እንታይ ማለትና እዩ? ንኣብነት ካልኣይ ደረጃ እንድሕር ወዲኡ ንኮሌጅ ክኣቱ እንድሕር ኮይኑ፣ እቲ ኣብ ካልኣይ ደረጃ ዝቐሰሞ ትምህርቲ ገለ ካብኡ እንኮላይ ኣብ ኮሌጅ ክኣቱ ከሎ ክሕግዞ ዝኽእል፣ ኣብ ኮሌጅ ቅድሚ ምእታዉ ከዓ ኣፍልጦ ሃልይዎ ንቐጻሊ ትምህርቲ እንታይ ክመርጽ፣ ናበየናይ ዓውዲ ዝምባሊኡ ከም ዝኾነ ኣለልዩ ክኸይድ ክሕግዞ ዝኽእል ተወሳኺ ካሪክለማዊ ትምህርቲ ንጥፈታት ከዓ ንህቦም ኢና፣ ወይ ከዓ ኢንሪችመንት ሳብጀክት ንብሎ፣ ወይ መሀብተሚ ወይ ከዓ ተወሳኺ ዓይነት ኮርሳት ናይ ትምህርቲ ኣለዋ ዝወሃባ። ንኣብነት ናይ ሕርሻ ትምህርቲ ኣለና፣ ኣብ ንክልተ ዓመት ዝወሃብ ኣብ 11ን 12ን። ናይ ቢዝነስን ኢኮኖሚክስን ትምህርቲ ኣለና ዝወሃብ ኣብ ካልኣይ ደረጃ፣ ንግድን ቁጠባን ትምህርቲ ኣሎ። ሄልት ሳይንስ ቴክኖሎጂ ንብሎ ኣሎ። ምንባር ብሜላ ዝበሃል ትምህርቲ ኣሎ። ሆም ፋሚሊ ኤንድ ኮንሱመር ሳይንስ ዝበሃል ተወሳኺ ትምህርቲ ኣሎ። እዚ ብጀካተን ፍሉጣት ሩቲን ናይ ቁጽሪ፣ ናይ ቋንቋ፣ ናይ ሳይንስ ትምህርትታት ዝወሃባ ተወሳኺ መሀብተሚ እዩ። እዚ ሕጂ ስፍሓት ኣተሓሳስባ የምጽእ። ከምቲ ዝበልኩ ኣብ ኮሌጅ ኣብ ዝኸደሉ እዋን ኣንፈቱ ፈሊጡ ንዕብየቱ ክሕግዞ ዝኽእል፣ ናይ ንግዲ ዝወሰደ ኣብ ሳይንስ ዝነበረ ንኣብነት ተመሪጽዎ ኮሌጅ ናይ ሕርሻ ክኸይድ ይኽእል እዩ። ተጠቃማይ ህዝብና ከዓ ዝበዝሕ ኣብ ገጠር ስለ ዝኾነ ከዓ ኣዳሊኻዮ ትጸንሕ ኣለኻ ማለት እዩ። ኣብ ሳይንስ ዝኸይድ እውን ከምኡ፣ እዚ ናይ ኮምፒውተር ሳይንስ ኣሎ፣ ናይ ሄልት ሳይንስ ቴክኖሎጂ እንብሎ ሓድሽ ትምህርቲ ኣሎ። ንዑ እውን ከምኡ ኣብ ናይ ቁጠባን ንግድን እውን ክዋፈር ዝደሊ ኮሌጅ ናይ ቢዝነስ ኣድሚኒስትሬሽን ክሕግዞ ዝኽእል፣ እዚ ናይ ክልተ ዓመት ዝወሃብ ከዓ ናይ ቢዝነስ ኤንድ ኢኮኖሚክስ ትምህርቲ ኣሎ። ከምኡ ዝኣመሰለ ካብ ኩሉ እዩ። ሕጂ እቲ ካሪክለም እንታይ ኢና ንብሎ? ተምሃራይ ክቐስሞ ዝግብኦ ፍልጠት፣ ክእለት፣ ከጥርዮ ዘለዎ ፍልጠትን ክእለትን፣ ከምጽኦ ዝግብኦ ናይ ባህሪ ለውጢ እንታይ ክኸውን ከም ዘለዎ እውን ኣብ ውሽጢ እቲ ካሪክለም ተነጺሩ ኮፍ ኢሉ ኣሎ። እዚአን እየን እተን ዕላማታት በብጽፍሑ። ንኣብነት እዛ ምዕራፍ እዚኣ ክመሃር ከሎ ሓደ ተምሃራይ እንታይ ፍልጠት፣ እንታይ ክእለት ከጥሪ ኣለዎ፣ እንታይ ዓይነት ናይ ባህሪ ለውጢ ከምጽእ ክኽእል ኣለዎ ተባሂሉ ብምዕራፍ፣ ብመጽሓፍ፣ ብጽፍሒ ናይቲ ደረጃ ትምህርቲ ዝተነጸረ ኮፍ ዝበለ እዘን ነገራት እዚኣተን የነጽራ። ሕጂ እቲ መምህር ከምህር ከሎ ነዚአን ብሓቂ ቀሲምወን ዶ ኣይቀሰመን ኢሉ ሓትት፣ መርመራ ክዳሎ ከላ ብኡ መጠን ከኣ እቲ መርመራታት ክዳለወሉ፣ ገምጋም ክግበር ከሎ ከኣ ንኹሉ እዚ እቲ ትጽቢት ዝተገብረሉ እንታይ እዩ፣ እቲ ባይታ ዝጸንሐ እንታይ እዩ፣ እንታይ ሃጓፍ ኣሎ ኢልካ ገምጊምካ ንመጻኢ ከኣ እቲ ኣሰራርሓኻ እናመሓየሽካ ትከደሉ ትኽእል የነጽር። ካብቲ ናይ ቀደም ዝነበረ ገለ ካብቲ ዝፈልዮ ባህርያት እዚ እዩ። ካልእ ልዕሊ ኩሉ እንታይ እዩ፣ እቲ ናይ ሕጂ ካሪክለምና ተምሃራይ ዘማእከለ ኢና ንብሎ። እንታይ ማለት እዩ? እቲ ተምሃራይ ተቐባላይ ናይ ፍልጠት ካብ መምህር ዘይኮነ፣ ተዋሳኣይ ኣብቲ መስርሕ ናይ ፍልጠት ምቕሳም ዓቢ ግደ ዝጻወት ተዋሳኣይ እዩ ኢና ንብሎ። እንታይ ማለት እዩ? ሕጂ ፕሮጀክታት እናተዋህብዎ፣ ነቲ ዝተዋህብዎ ኣርእስታት ናይ ኣብ ክላስ ዝተማህረን ብዝሰፍሐ ክርድአን ዝጽዕረሉ መንገዲ ይወስድ። ኣብ ቅድሚ ተምሃሮ ቀሪቡ ባዕሉ ኸኣ ተዳልዩ መጺኡ እቲ ተምሃራይ ነቶም ካልኦት መማህርቱ ከምህረሉ ዝኽእል መንገዲ ይፍጠር። ኣብ ቤት ንባብ እናኸደ መጽናዕታትን ምርምርን ይገብር ወዘተ። ነዚ ኩሉ ሕጂ ኣብ መስርሕ ዝዋስኣሉ መንገዲ እናፈጠረ እዩ ዝኸይድ። ሕጂ ነዚ ኩሉ ጠቓሊሉ ዝኸይድ ከም ሓደ መግለጺ ክንህቦ እንድሕር ኮይንና ካሪክለምና ብሮድ ንብሎ፣ ሰፊሕ እዩ፣ ባላንስ። ባላንስ ድዩ፣ ንኹሉ ኣመዛዚኑ እዘን ዝብለካ ዘለኹ ትምህርትታት እውን ከይተረፈ ሓቒፉ ዝኸይድ ሬለቫንት እዩ ንብሎ። ተዛማዲ ተሳናይ ምስቲ ሕብረተሰብና ዘድልየና ምስኡ ዝተዛመደ ካሪክለም ምዃኑ ንገልጾ። ካልእ ካሪክለም ከም ንፈልጦ ብባህሪኡ ዳይናሚክ፣ ሓንሳብ ዘውጻእካዮ ከረን ንዘላለም ኣይከይድን። ምስ ምዕባለ ናይ ዓለም ክትከይድ፣ ምስ ሳይንስን ቴክኖሎጂን ክትጓዓዝ ስለ ዝግባእካ ጸጸኒሕካ ኣብ ዝተፈላለየ እዋናት ገምጋም ግበረሉ። ሕጂ ካብ ዝሓለፈ ዓመት ጀሚርና ሰፊሕ ገምጋም ኣብ ካሪክለም ነካይድ ኣለና። ከመይ ይኸይድ ኣሎ? እንታይ ሃጓፋት ኣለና? እንታይ ምምሕያሻት ከ ክግበር ይከኣል? ተወሳኺ እንታይ ክተኣታቶ ኣለዎ? ተባሂሉ ሰፊሕ ገምጋም ሒዙ ኣሎ እቲ ሚኒስትሪ። ሓደ ካብተን ዝሰርሓለን ዘሎ ዓበይቲ ስርሓት እየን። ኣብዘን ዝሓለፈ ዓመት ጀሚርና ክሳብ ሕጂ ኣብ መስርሕ ናይ ምግምጋም ከኣ ኣቲና ኣለና። ጽቡቕ። ንቕሓት ህዝቢ ሕጂ ኣብ መዳይ ትምህርቲ ከመይ ኣሎ ክንብል ንኽእል? ካብቲ ንቕሓት ተበጊሱ ኸ ኣበርክቶ ኣለዎ ዶ? ኣበርክቶ ከመይ እዩ ክበሃል ይከኣል? ያ፣ መጀመርያ ኣብታ ንቕሓት ዝበልካያ ንዛረብ። ንቕሓት ብሓፈሻ ክንሪኦ እንድሕር ኮይና ብጣዕሚ ጽቡቕ ኣሎ። እናተመሓየሸ ይመጽእ ኣሎ ንቕሓት ናይ ህዝቢ። ናይዚ መርኣያ ጭቡጥ ኣብነታት ክንዛረብ እንድሕር ኮይና፣ ሓደ ኣብ ምስዳድን ምትብባዕን ደቁ ዘርእዮ ዘሎ እቲ ህዝቢ እዩ። ቀደም ዝነበረ ኣተሓሳስባ ሕጂ ዘሎን ክትሪኦ ከለኻ፣ ዝኾነ ስድራ ቤት ቀዳምነት ንትምህርቲ ናይ ውላዳ ሂባ እያ። ካብ ዘለዋ ቀዳምነት ንዕኡ ሰሪዓ እያ እቲ ትምህርቲ ዝከታተለሉ መንገዲ ትፈጥር ኣላ። ኣብ ቁጽጽር ከኣ ነፍሲ ወከፍ ስድራ ቤት ዓቕማ ዘፍቅዳ ክትትልን ቁጽጽርን እናገበረት ክትከይድ ክትርኢ ከለኻ፣ ተራ ናይ ወለዲ ናይቲ ሕብረተሰብ ዕዙዝ ቦታ ንትምህርቲ ሂቡ ዝሰርሓሉ ምህላዉ ከኣ የርእየካ እዩ። ካልእ ተሳትፎኡ ኣብዚ ናይ ምሸታውን ናይ መሃይምነት ምጥፋእ፣ እዚ ቁጽሪ እዚ ዝበልናዮ 85 ካብ ዝብና መሃይምነት ከጥፍእ ምፍታኑ፣ እቲ ምትሕብባር ናይቲ ህዝቢ ተዘይነብር፣ መረዳእታ ተዘይነብር እምበይ ምተበጽሐን ነይሩ እዚ ቁጽሪ እዚ። ስለዚ እዚ እውን ሓደ መርኣያ ናይ ተገዳስነቱን ኣፍልጦኡን ኣብ ብዛዕባ ትምህርቲ እዩ። ኦፍ ኮርስ ኣብ ገለ ገለ ከባቢታት ከም ዝትፈልጦ ገና ብዙሕ ክንሰርሓሉ፣ ጽዑቕ ጎስጓስ ከነካይደሉ፣ ርሑቕ ገጠራት ብዙሕ ዘይተጸልወ ከባቢታት ኣለና። ንሱ እውን ሓደ መደብ ወጺእዎ ሲ ጽዕቕ ዝበለ መንገዲ ብጥርኑፍ ኣገባብ ከኣ ይስርሓሉ ኣሎ። ልዕሊ ኩሉ ከኣ እንታይ እዩ፣ እዚ ምጥርናፍ ናይ ዓድታት ጀሚርናዮ ዘለና ኣብ ቅርቦት ናይ ትምህርቲ ብጣዕሚ ጽቡቕ ሓጋዚ ስለ ዝኾነ፣ ሓደ ካብቲ ክንደፍኣሉ ዘለና መደባት ብህዝባዊ ምምሕዳር ተታሒዙ ዘሎ ምጥርናፍ ዓድታት ክጥርነፍ ከሎ ኣብ ቅርቦት ናይቲ ማሕበራዊ ኣገልግሎት ከም ትፈልጦ ሓጋዚ ስለ ዝኾነ፣ እሱ እውን ሓደ ካብቲ መሳርሒና ኮይኑ ስለ ዝረኣየና ይሕግዘና እዩ ዘሎ። ኣብ ኣበርክቶ ትሪኦ እንተ ኮይንካ ማለያ የብሉን። ናይ ብሓቂ ሓንቲ ዓባይ ፍልይቲ ባህሪ እዚ ህዝቢ ዝምስገነሉ እንተሎ ዝገብሮ ዘሎ ኣበርክቶ ብትምህርቲ እዩ። ገንዘባውን ንዋታውን ሓገዝ ካብ ምብርካት ዓዲ ውዒሉ ይፈልጥን እዩ። ኩለን እዘን ኣብያተ ትምህርቲ ናብ ፈቐዶ ፋሕ ኢለን ዘለዋ ምሕብሓብ፣ ምእላይ ናይ ኮሚኒቲ ስለ ዝረኸበ እየን ኣብዚ ደረጃ እዚ በጺሐን ዘለዋ። እቲ ኮሚኒቲ ናህና ዋንነት ናይ ነፍሲ ወከፍ ቤት ትምህርቲ ተሰሚዕዎ ንዐን ከሕብሕበን ክሕግዘን ኢኻ ትርኢ። ዘድሊ ሓገዝ ገብረለን። ዳሳት ፈርስ ይሃንጽ። ምሕዳስ ኣብያተ ትምህርቲ ክኸውን ከሎ ብወለንትኡ መጺኡ ብጉልበቱ ይሰርሕ፣ ብገንዘቡ የዋ። ባጀት ናይ ሓንቲ ቤት ትምህርቲ ክጎድል ከሎ ምስ ኮሚተ ወለዲ ተረዳዲኡ ዘበርክቶ ገንዘባውን ንዋታውን ሓገዝ ማእለያ የብሉን። ስለዚ ተበርክቶ ብጣዕሚ ብዙሕ እዩ። ክንዲ ዝኾነ ከኣ እቲ ተማሃራይ ተረባሓይ ናይ ከምዚ ዓይነት ምዃኑ ስለ ዝርዳእ፣ ንመምህር እውን ንመምህር ዝግበር ዘሎ ኣበርክቶ ብቐሊሉ ትሪኦ ኣይኮነን። ካብቲ ኮሚኒቲ መተባብዒ ይግበረሉ፣ ንመነባብርኡ ዘድልዮም ምግብናታት ናይ ሓባር ዝሰርሓሉ፣ ከምኡ ዝኣመሰለ ከኣ ኣብ ልዕሊ ሕጽረታት ኣብ ክህልው ከሎ ፍሉይ ሽግራት እናፈትሐ ብገንዘባዊ ሓገዝ እውን ዘበርክተሉ ዘሎ ትሪኦ ከለኻ ዳርጋ እንታይ ኢና ክንብል ንኽእል? ኮሚኒቲን እቲ ቤት ትምህርትን ኢድን ጓንትን ኮይኑ ብሓባር ይጓዓዝ ኣሎ። ሕጂ መጨረሻ ኣጠቓሊልና ክንገልጾ እንተኾይና ሓደ ዘኹርዓና ነገር ቤት ትምህርትና ኮማዊ ሰረት እናሓዘ ይኸይድ ኣሎ። ኣብ ኮም ዝተመስረተ ቤት ትምህርቲ እዩ ክንብል ንደፍር ኢና። እቲ ኣብያተ ትምህርቲ መማህራኑን ተማሃሮኡን ብግዲኡ ኣብቲ ዕረፍቲ ግዜኡ ኣብ ወፈራ፣ ኣብ ማእቶታዊ ንጥፈታት ናይቲ ከባቢ፣ ኣብ ጽሬት፣ ኣብ ማዕጺድ ወዘተ ዝኣመሰለ ስርሓት ብጀካ እቲ ብስሩዕ ክረምታዊ ማእቶት ዝሰርሖ ኣብ ከከባቢኡ ከኣ ሓላፍነት ተሰሚዕዎ እቲ መምህርን ተማሃራይ ኣበርክቶ ናብ ውሽጢ እቲ ሕብረተሰብ ዝገብሮ ዘሎ ክትርኢ ከለኻ ኣብ ከምዚ ደረጃ በጺሑ ኣሎ ክንብሎ ንኽእል ኢና። ተናኺፍካ ኢኻ እኳ፣ ግን ብሕጽር ዝበለሲ ነቶም መማህራን ብሉጻት ንክኾኑ ብዘይካ እቲ ስልጠና ገለስ ገለ እንታይ መተባብዒ እዩ? እወ፣ ጽቡቕ፣ ላዕሊ ዝግብኦ ጉዳይ እዩ። ጥራይ ስልጠናታት ኣብቲ ክስታይ ዘይኮነ፣ ብሓቂ ትሪኦ ከለኻ ብዙሕ ንጀሃረሉ ተገይሩ ኣሎ ክትብል ኣይትኽእልን ኢኻ። ግን እቲ ዓቕሚ ዘፍቅዶ ሓደ ሓደ መተባብዕታት እናተገብረ ንመምሃራን ዝያዳ ነዚ ሒዞሞ ዘሎ ብልጫታት ዓቂቦም ክጓዓዝሉ ዝኽእሉ መንገዲ ይፍትን ኣሎ እቲ ሚኒስትሪ። ንኣብነት ገለ ካብቲ ንገብሮ ንብሉጻት መምሃራን ሽልማት ምሃብ። ሓደ ካብቲ መተባብዒ እዩ። ናይ ድሕረ ምረቓ ትምህርቲ ምውዳድ፣ ንኣብነት ብፍላይ ቀዳማይ ዲግሪ ዝተመረቑ ተማሃሮ ብዘን ዝሓለፈ ዓመታት ሕጂ ንሓደ ዓመት ናይ ድሕረ ምረቓ ኣብዛ ኮሌጅ ናይ መሰልጠኒት መማህራን ኣብኡ ኸዱ። ስለዚ 12 ዝተደመሩ ኣርባዕተ ዝነበሩ፣ 12 ዝተደመሩ ኣርባዕተ ዝተደመሩ ሓደ ኮይኖም ናይ ሓደ ዓመት ተወሳኺ ላዕለዋይ ደረጃ ትምህርቲ ቀሲሞም ከዓ ይመፁ ኣለዉ መማህራን ዓመት ዓመት በብእዋኑ። እዚ እውን ሓደ ካብቲ ክሳይ ነፍሶም ከማዕብሉ ዝሕግዞም ዘሎ እዩ። ካልእ ደረጃ ትምህርቶም ክብ ከብሉ ብዙሕ ፃዕርታት እዩ ክግበር ፀኒሑ። እንታይ ማለት እዩ? ብቀዳማይ ብሰርቲፊኬት ዝተመረቐ ናብ ዲፕሎም ዝሰጋገረሉ መንገዲ ፍጠር ነይሩ። ብዲፕሎም ዝተመረቐ ናብ ዲግሪ ዝሰጋገረሉ መንገዲ፣ ብቀዳማይ ዲግሪ ዝተመረቐ ናብ ካልኣይ ዲግሪ ዝኸደሉ መንገዲ እናተፈጥረ ገጽ ንገጽ ዝወሃብ ትምህርቲ ነይሩ። ደገ ሰዲድካ ስልጠናታት ዝወሃብ ጸኒሑ እዩ። እዚ ግን ከም ትፈልጦ እቲ ናይ ድሕሪ ምረቓ ዝወሃብ ትምህርቲ ዝያዳ ምስቲ ፖሊሲ ናይ ላዕለዋይ ደረጃ ትምህርቲ ዝተኣሳሰረ ዝኸይድ ስለ ዝኾነ በቲ በብእዋኑ ዝወፅእ ፖሊሲ ናይ ላዕለዋይ ደረጃ ትምህርቲ ናይ ድሕሪ ምረቓ እውን ብዙሕ ፃዕርታት ክግበረሉ ጸኒሑ። ብሕጂ እውን ቆላሕታ ተዋሂቡ ክስርሓሉ ዝግባእ ነገር ምዃኑ ንኣምር። ካልእ ኣብ ውሽጢ እቲ ኣብያተ ትምህርቲ ዝወሃብ ሓፀርቲ ስልጠናታት ኣሎ። ሕጂ ነዚ ስልጠናታት እዚ ዝያዳ እቶም ብሉፃት ክተባብዑ መታን ቀዳምነት ኣብ ውሽጢ እዚ ከምዚ ዓይነት ስልጠና ዝሳተፉ እቶም ትጉሃት ሰራሕተኛታትን ብቑዓትን ዝኾኑ ዝያዳ ንዖም ቀዳምነት እናሃብካ እውን ይስራሕ እዩ። ካልእ ካብ መተባብዒ ዝረኣናዮ ዝሓለፈ ዓመት ጀሚርና ንሰርሓሉ ዘለና እዚ ናይ ህይወት መድህን እዩ። ናይ ህይወት መድሕን ኢንሹራንስ፣ ላይፍ ኢንሹራንስ ንብሎ ዘለና እዩ። ሕጂ ኩሉ እዚ መምህርና ኣብ ውሽጢ እዚ ሚኒስትሪ ዘሎ ሓደ ሰብ ከይተረፈ ክኣቱ ከም ዘለዎ ዝገበሮ እቲ ሚኒስትሪ ፃዕሪ እዩ። ብፍላይ እቶም ትሑት እቶት ወይ ከዓ ደሞዝ ዘለዎም መምህራን ብዘይ ዝኾነ ክፍሊት እቲ ናቶም ክፍሊት ብካልእ ከም ዝሽፈን ተገይሩ ብምሉእ እቲ ሰራሕተኛ ናይቲ ሚኒስትሪ ብዝተሓተ ዋጋ ምሃብ ውሽጢ ወርሒ ወርሒ ቁሩብ እናተቆርፀ ካብ ደሞዙ ዝኸፍለሉ መንገዲ ተፈጢሩ ዳርጋ ኩሉ ተጠቃሚ ናይ ህይወት መድሕን ከም ዝኸውን ክግበር ክኢሉ ኣሎ። ካልእ ኣብ ርሑቕ ገጠራት ዝቕመጡ መምህራን ኣለውና። ነዚኦም ዝኸውን መንበሪ ገዛውቲ እውን ይስርሓሎም እዩ። ገዛ ክካርይዎ ዝኽእሉ ስለ ዘየለ ዝያዳ ሓደ ካብቲ መተባብዒ እዩ። ልዕሊ ኩሉ ምስ ህዝቢ፣ ምስ ምሕዳራት፣ ምስ ባይቶት እናተረዳድአ እቲ ዞባ ናይ ሚኒስትሪ ትምህርቲ ኣብቲ ከባቢ ዘለዎ ኣብቲ ቤት ትምህርቶም ናይ ሓባር መንበሪ፣ ናይ ሓባር መነባብሮ፣ ናይ ሓባር ምግብና ዝረኽብሉ፣ ነቲ ዕዳጋ እውን ሸሚቶም ክረኽብዎ ዘይክእሉ ካብ ህዝቢ ዝረኽብዎ ሓገዝ ብጥሪት ድዩ፣ ብእኽሊ ድዩ፣ ብገንዘብ ድዩ፣ ነዚ እውን ነቲ ናይ ሓባር መነባብሮ ዝሕግዝ ወፋያታት እውን ይግበረሉ እዩ። ሓገዝ እውን ኣብቲ ትሑት ዝነበረሉ ደሞዝ መምሃራን ንሓገዝ ናይ ደሞዞም እውን ተባሂሉ ዝስላዕ ካብ ህዝቢ እውን ነይሩ እዩ። ስለዚ ብጣዕሚ ዘተባብዕ ስራሓት ይረአ ኣሎ። ነዚ ከዓ ክዋሃድ ፍትን እቲ ሚኒስትሪ ትምህርትን እቲ ኮሚቴ ወለድን ማለት እዩ። ተራ ወለዲ እኳ ገሊፅካዮ ኢኻ፣ ግን ንዕኦም ንምእላይ ድዩ ወይ ንምትሕብባር ወይ ንምውሃድ ዝሰርሑ ሚኒስትሪ ትምህርቲ ዝረዳድኡ ኮሚቴ ወለዲ ኣለዉ። ኣበርክቶ ናይዚኦም ከመይ እዩ ተራኦም? እወ። ከመይ ተራ ይፃወቱ ኣለዉ? ፅቡቕቲ ሕቶ እንድያ። እዚኣ እታ ማሕበር ወለዲ መምሃራንን ተምሃሮን ኢልና ንፅውዓ ውዳበ እያ። እዚኣ ኣብ ነፍሲ ወከፍ ቤት ትምህርቲ እዚ ማሕበር እዚ ክህሉ ከም ዘለዎ መምርሒ ሚኒስትሪ ትምህርቲ እዩ። ኣብ ነፍሲ ወከፍ ቤት ትምህርቲ እዚ ከዓ ዓቢ ግደ ክፃወት ትፅቢት ንገብረሉ ትካል እዩ። ብሓቂ ክንዛረብ እንተኾይና እዚ ትካል እዚ ከም የማናይ ኢድ ናይቲ ዳይሬክተር ናይታ ቤት ትምህርቲ፣ ኣመሓዳሪ ናይቲ ትምህርቲ ኮይኑ ከገልግል ንፅርየትን ብቕዓትን ናይ ምምሃርን ምስትምሃርን ዓቢ ግደ ክፃወት ዝኽእል ትካል እዩ። ብቐሊሉ ዝረአ ኣይኮነን። ክንዲ ዝኾነ ሚኒስትሪ ትምህርቲ በብእዋኑ እናመሓየሾ መምርሒ ከውፅእ ፀኒሑ እዩ። መጨረሻ ሕጂ ንሰርሓሉ ዘለና ናይ 2008 ዝተመሓየሸ መምርሒ ናይ ኮሚቴ ወለድን ተምሃሮን መምሃራንን ኣለና። ብመሰረት እዚ ኮሚቴ ከዓ ብንፁር ዕማም ስራሕ ናይ ነፍሲ ወከፍ ኮሚቴ እንታይ ምዃኑ ዘነፅር 17 ዓንቀፃት ኣለዎ እቲ ፖሊሲ ዶኪመንት ናይ ማሕበር። ነቲ ስራሕ ከዓ ዝያዳ ምቹእ ክገብሮ መታን ኩሎም እቶም ኮሚቴ ወለዲ ኣብ ሓሙሽተ ኮሚቴታት ተጠርኒፎም ነጥፉ። ንኩሎም እዞም ተምሃሮን መምሃራንን ዝሓቁፍ ማለት እዩ። ሓንቲ ኮሚቴ ናይ ዲስፕሊን እያ፣ ኮሚቴ ዲስፕሊን ትበሃል ኣላትና። ካልኣይቲ ከዓ ኮሚቴ ቁጠባን ፋይናንስን ትበሃል ኣላ። ሳልሰይቲ ከዓ ኮሚቴ ምክትታል ትምህርቲ፣ ራብዓይቲ ኮሚቴ ቴክኒክን ፅገናን፣ ሓምሸይቲ ከዓ ኮሚቴ ክለባትን ካሪክለማዊ ንጥፈታት። ሕጂ እዚአን እንድሕር ርኢኻየን ኩለን ሰስርሐን ከምቲ ሽም ዝሕብሮ ነናተን እጃም ስራሕ ኣለወን። ቀጻሊ ኣኼባታት ገብራ፣ ገምጋም ገብራ። ኮሚተ ዲስፕሊን፣ ዲስፕሊን ተማሃሮን መማህራንን ከመይ ይኸይድ ኣሎ በብእዋኑ ትግምግሞ። ዝረአ ብኩራት ድዩ ካልእ ዘይተደሊ ጠባያት እናገምገመትካ ኣድላይ ስጉምትታት እናወሰደት ክትከይድ። ክለባት ወይ ከዓ ሓገዝቲ ካሪክለማዊ ንጥፈታት እውን ካብቲ ካሪክለም ዘይንጸል ዓቢ ንጥፈት እዩ። ተማሃሮ ኣብ ክለባት ተዋሲኦም ዝያዳ ሰፍሐ ትምህርቲ ክረኽብሉ ዝኽእሉ ኣብ ናይ ግሪን ክለብ እናበልካ፣ ኣብ ናይ ስፖርት ክለብ እናበልካ ኣተሓሳስቦም ዘስፍሕን ኣብ ውሽጢ ኮሚኒቲ ክዋስእሉ ዝኽእሉ ነገራትን ስለ ዝኾነ እዚ ኣብኡ ከይተረፈ እውን እተን ኮሚቴ ወለዲ ከም ዝነጥፉ ግበር። ሕጂ እዚ ክትሪኦ ከለኻ ቀሊል ዕማም ኣይኮነን። ንኣብነት ሕጂ ኣብ ጭቡጥ መምርሕታቶም እንድሕሪ ክንሪኦ ኮይና ካብቲ ዝሰርሕዎ ዓበይቲ ዕማማት ሓደ ነፍሲ ወከፍ ቤት ትምህርቲ ሕጂ ውጥን ምዕባለ ቤት ትምህርቲ ተውፅያ፣ ስኩል ዴቨሎፕመንት ፕላን ንብሎ። ናይ ዓመት፣ ናይ 3 ዓመት፣ ናይ 5 ዓመት ከከም ኩነታቱ። ሕጂ እዚ ውጥን እዚ እንታይ ይጠቕመካ? እታ ቤት ትምህርቲ ከመይ ጌራ ክትስጉም፣ ኣብ እንታይ ሃጓፋት ኣለዋ ከተማልኦ ትሓስብ ኣላ ውሽጢ እዚ ዓመትን ወይ ከዓ ዝመፅኣ ዘለዋ ዓመታት ከመይ ጌራ ትዓቢ፣ እዚ ዝኣመሰለ ሕቶታት ዘጣመረ እዩ ከምቲ ንፈልጦ እቲ ውጥን፣ እቲ ፕላን። ስለዚ እዞም ኮሚቴ ወለዲ ወይ ከዓ ማሕበር መማህራንን ተማሃሮን ወለድን ንብሎም ዘለና ካብ ምንዳፍ ናይ እዚ ውጥን እዚ ጀሚሮም ክሳብ ትግባረ ዓብዪ ተራ ኣለዎም። ባዕሎም ዘውፅኦ ውጥን እዩ፣ ባዕሎም ዝዋስኡን ዝትግብርዎን ውጥን ስለ ዝኾነ ከዓ ዓብዪ እጃም ኣለዎም ማለት እዩ። ካልእ ዓመታዊ ባጀት ኣሎ ናይ ነፍሲ ወከፍ ቤት ትምህርቲ ይሰኣል እዩ። እዚ እውን ዓቢ ግደ ዝፃወት እዚ ማሕበር እዚ እዩ። ኣብ ምውፃእ ናይቲ ፕላን ክሳብ ምትግባር ናይቲ ፕላን ናይቲ ባጀት ኣብኡ እዩ ዝዋሳእ። ዝጎደለ ሃጓፋት ኣሎ ኣብ ምምላእ ምስ ህዝቢ እናተዋስአ ከም ተቐዲምና ዝጠቐስናዮ ነዚ ባጀት እዚ ብፅፉፍ ዝኸደሉ መንገዲ ይፍጠር። ኣብ ታሕቲ ወሪድካ ናይ ዋርድያ፣ ናይ ፅሬት ቤት ትምህርቲ፣ ናይ መብራህቲ፣ ናይ ማይ ገለ ኢልካ ካብ ባጀት መንግስቲ ትፅበዮ ኣይኮነን። ባዕሉ ውሽጢ እቲ ባጀቱ ስኢሉ እቲ ማሕበር ነዚአን ነገራት እዚኣተን ዝማልኣሉ መንገዲ እውን ከይተረፈ ይገብር እዩ ማለት እዩ። ካልእ ልዕሊ ኩሉ እቲ ዲስፕሊን ናይ ተምሃሮ ከምቲ ዝበልናዮ ኣብ ምክትታል ከምዚ ዝኣመሰላ ስራሓት ኣለዋ። ልዕሊ ኩሉ ከዓ ከም ድልድይ ኮይኑ ከዓ ኣብ መንጎ እቲ ኮሚኒቲን እታ ቤት ትምህርትን ዘራኽብ ኣካል እዩ እዚ ኣካል እዚ ንብሎ ዘለና። ምስ ህዝቢ ዝዋስእሉ፣ ካብ ህዝቢ ሓገዝ ዝረኽብሉ፣ ንህዝቢ ሓገዝ ዘወፍይሉ ከዓ ብሪጅ ኮይኑ እዩ ዘገልግል ክንብል ንኽእል ኢና። ካልእ ከዓ ንኣብነት ኣብነታውያን መምህራን መተባብዒ ምሃብ፣ ሽልማት ምሃብ ንብሎ ኣለና። ሓደ ካብቲ እጃም ስርሑ እዩ ሕጂ እዚ ማሕበር እዚ። ኣብ ነፍሲ ወከፍ ቤት ትምህርቲ ከተባብዕ፣ ሽልማት ክህብ፣ ዓቕሙ ዘፍቅዶ ክገብር ክኽእል ኣለዎ። ስለዚ ዝበዝሓ ኣብያተ ትምህርትና በዚ መንገዲ እዚ ዝሰርሓ ኣለዋ ክንብል ንኽእል ኢና። ኣብ ገለ ገለ ግን ብሰሪ ንቕሓት፣ ኣፍልጦ፣ ናይቲ መምርሒ ዘይምርዳእ ዝኣመሰሉ ጸገማት ኣለና። ንዕኡ ክነሐይሎ ክንሰርሓሉ ዝግባእ ምዃንና ንርኢ እምበር ኣብ ኩለን ዘን ዝጠቐስናየን ኣብያተ ትምህርቲ ብግቡእ እዚ ማሕበር ቆይሙ ስርሑ ከምዚ ንብሎ ዘለናን ካልእ ዝርዝራትን ዘማልእ ነይሩ እንተዝኸውን ብዙሕ ካብ ሽግራት ናይዘን ኣብያተ ትምህርትና ከም ዝቃለልሲ ዘጠራጥር ኣይኮነን ናይ ብሓቂ። ስለዚ ዓቢ ግደ ኣለዎ፣ ጽቡቕ ኣበርክቶ እዩ ዝገብር ዘሎ ክንብል ንኽእል ኢና። ሕራይ፣ ሚኒስትሪ ትምህርቲ ኣብ ዘካይዶ ዘሎ እዚ ገስጋስ ዝዕንቅፎ ገለ ብድሆታት ኣሎ ዶ? የጋጥሞ ዶ? እንተልዩ ንምፍትሑ እንታይ ትገብሮ ጻዕሪ ኣሎ? እወ፣ እወ። ብሓቂ ክንግምግሞ እንድሕር ኮይንና እቲ ብድሆታትና ወይ ከዓ እቲ ዘሳልጥናዮ ዓበይቲ ዕማማት ዓወታትና እንድሕር ኮይንና እዚ ቁሩብ ኮንቴክስቹዋላይዝ ክንገብሮ ኣለና። ኣብ ምንታይ ኩነታት ኢና ንጓዓዝ ጸኒሕናን ኣለናን ነሱ ብግምት ምእታዉ ጽቡቕ እዩ። ሓደ መጀመርያ ኩነታት ናይ ኣይሰላምን ኣይኲናትን ዝጸንሐ መድረኽ ብዙሕ ጽልዋ ፈጢሩ እዩ። ንሱ ጥራይ ዘይኮነስ እቲ ዝተፈላለየ እገዳታት ኣብ ልዕሊ መንግስቲ ክፍጸም ዝጸንሐን ዝተፈላለየ ተጻብኦታት ከጋጥመና ዝጸንሐ ድሕሪ ናጽነት ክሳብ እዚ እዋን እዚ ሕጂ እውን እንተኾነ ንሱ ዝፈጠሮ ስምብራት ቀሊሉ ዝረአ ኣይኮነን። ሕጂ እውን እንተኾነ ነዚ ኣብ ምምካትን ኣብ ምብዳህን ኢና ዘለና ክንብል ንኽእል ኢና። ስለዚ ዝኾነ ዝሓፈስናዮ ዓወት ድዩ ዘለና ብድሆታት ብመንጽር ናይዚ ዝሓለፍናዮ ኩነታትን ዝጸንሐ ኣብ ባይታ ዝጸንሐ ኩነታት ክረአ ክኽእል ኣለዎ። ከምኡ ስለ ዝኾነ ሕጂ ንኣብነት ትጽበዮ ኢኻ ሓደ ሓደ ሕጽረታትን ብድሆታትን ገና ክንፈትሖ ዝግባኣና ነገራት ኣሎ። ንኣብነት ሕጂ ምቕራብ ብግቡእ ዝሰልጠነን ውፉይን መምህር ሓደ ካብቲ ክንሰርሓሉ ዝግባኣና እዩ። ኣብ ቅድመ ስልጠና ብብቕዓት ዝሰልጠነ መምህር ክመጽእ ዘሎ ዝኽእል መንገዲ ምፍጣር ብዙሕ ዕዮ ገዛ ኣድልየና። ብሉጽን ተወዳዳርን ትምህርትን ክንፈጥር፣ እዚ ቁጽሪ ኣብቲ ሃገራዊ ምርመራታት ናይ ሻምናይ ክፍሊ ኣብ 12 ክፍሊ ዝተርፍ ዘሎ ተምሃራይ ዝንክየሉ ክንፈጥር፣ ብብዝሒ ናይ ቴክኒክ ኣብያተ ትምህርቲ ክንሃንጽ ይግብኣና። በዚ ክትሪኦ ኣለኻ እቲ ቁጽሪ ናይቲ ዝተርፍ ዘሎ። ብጀካ ኣብቲ ስሩዕ ኣካዳማዊ ትምህርቲ ተምሃሮ እንኮላይ ሞያ ቀሲሞም፣ ናይ ቴክኒክ ትምህርቲ ወሲዶም ኣብ ኣፍረይቲ ዝኾኑ ዜጋታት ክትፈጥር ክትክእል ኣለካ። Which means ክሳብ ሕጂ 5 ካብ ሚእቲ ጥራይ እዩ ካብቶም ናይ ካልኣይ ደረጃ ትምህርቲ ናብ ናይ ሞያ ናይ ቴክኒክን ዝኸዱ ዘሎ፣ 5 ካብ ሚእቲ ጥራይ እዩ። እቲ ዝበዝሕ ኣብ ኣካደሚ ከይድ ኣሎ። ግን ሕጂ እቲ መደብ እንታይ እዩ? እቲ ዕላማ እንታይ እዩ? ዝበዝሕ ክፋል 30 40 ካብ ሚእቲ ካብቶም ተምሃሮና ኣብዘን ናይ ቴክኒክ ናይ ሞያን ናይ ስልጠናታት እናወሰኹ ክኸዱ ኣለዎም ማለት እዩ። ስለዚ እንታይ ይፅበየና ኣሎ? ብዙሓት ኣብያተ ትምህርቲ ናይ ቴክኒክ ክንሃንፅ ኣለና። ብዙሓት ማሽነሪታት ክነተኣታትወሉ ኣለና። ነዚ ናይ ቴክኒክ ክንገብር እንተኸይና፣ ቀረብ ናይ ሓፂን፣ ናይ ፅርበት፣ ናይ ኤሌክትሪክ፣ ናይ ምስኡ ወዘተ ዝተኣሳሰር። ስለዚ እዚ እውን ዓቕሚ ብዙሕ ወፍሪ ከዓ ዝሓትት ነገራት እዩ። ስለዚ ውሽጢ ከምዚ ዓይነት ኮንቴክስት ንርእዮ ሓደ ሓደ ብድሆታት ኣሎ። ግን እቲ ዘሐጉሰካ እንታይ እዩ? ምስ ውድዓዊ ጭቡጥ ኩነታትና ዝኸይድ፣ ብቕዓቱ ዝሓለወ በብእዋኑ ዝተኣታቶ ለውጥን ምምሕያሻትን ምህላው ኣንፈት ናይ ብዙሕ ብሩህ ዝኾነ መጻኢ ተስፋ ዝህብ ነገራት ምህላው ንርዳእ። ምጽጋን ዘሎን ኣብያተ ትምህርቲ ብዙሓት ኣለዋ። ሓደስቲ ከነሃንጸን ዘለና ንዝርግሐ ብርሑቕ ገጠራት ክንገብር ብዙሓት ኣለዋ ዝተርፋና። ከምዚ ዝኣመሰለ ጭቡጥ ውድዓዊ ኩነታት ኣሎ ከጋጥም ዝኽእል። እዚ ግን እንታይ እቲ ጽቡቕ ነገሩ? እተን ብድሆታትና እንታይ ምዃነን ኣለሊና፣ ንዐን ከዓ ቀዳምነታት ሰሪዕና ብኸምኡ መንገዲ ክንጓዓዘሉ ንኽእል መንገዲ ምፍጣር ንርእሱ እውን ኣብ ኣንፈት ናይ ኣፈታሕታ ናይቲ ሽግር ምህላውካ ዝሕብር ስለ ዝኾነ፣ ኣበርቲዕና ንሰርሓሉ ኤርያ ኣለና ማለት እዩ። መምህር ኣቶ ሙሳ፣ ዘይጠቕስናዮ ኣሎ ትብሎ እንተልዩ፣ እሞ ኣገዳሲ ዝኾነ፣ እወ። ካብ ሰፊሕ ኣብሪካልና እንዳ ዘይተጠቕሰ እንተሎ፣ ከምኡ ተመሓልፎ መልእኽቲ እንተሎ። መጀመርያ ክንርድኦ ዘለና ክጸቕጠላ ዝደሊ እንታይ እያ? ጽላት ትምህርቲ ንበይኑ ክምዕብል ዝኽእል ኣይኮነን። ካብ ካልኦት ጽላታት ተፈልዩ ዝረአ ኣይኮነን። ኩለን እተን ጽላታት ናይ መንግስቲ ኣብ ዘዘበርክትኦ ዘለዋ ዓውዲ ዓቢ ኣስተዋጽኦ ኣብ ዝርግሐን ስፍሓትን ብቕዓትን ናይ ትምህርትን ጽርየት ናይ ትምህርትን ዓቢ ግደ ኣለወን። ኣብ ርሑቕ ገጠር ቤት ትምህርቲ ክትከፍት ተኾይንካ ንኣብነት ናይ ጽርግያ ናይ መጓዓዝያ ጉዳይ ኣሎ፣ ናይ ኤሌክትሪክ ቀረብ ኣሎ፣ ናይ ማይ ኣሎ፣ ናይ ጥዕና ኣገልግሎታት ዘድልዮም ህጻናት ኣሎ። እዚ ከምዚ ዝኣመሰለ ንጥፈታት ብኻልኦት ጽላታት ዝተታሕዘ ጎኒ ንጎኒ ኩሉ ብሓባር ክምዕብል ከሎን ብሓባር ክሰፍሕ እንከሎን ኣብ ኩሉ ከባቢታት ሽዑ እቲ ዝበለጸ ጽሬትን ብቕዓትን ክረክብ ዝኽእል እዩ። እዚ ኸኣ ኣብ መስርሕ ዝማላእ ነገራት ምዃኑ ሓንቲ ጽላት በይንኻ ትገብሮ ነገር ከም ዘየለ ተረዲእና፣ ብፍላይ ዝርግሐን ስፍሓትን ብሉጽነት ትምህርትን ከኣ ንሙሉእ ሕብረተሰብ ዝምልከትን ኩሉ ኸኣ እጃሙ ከበርክተሉ ከምዚ ሕጂ ዝግበር ዘሎ ሓገዛት እናመስገና ካብኡ ንላዕሊ እውን ክንሰርሓሉ እንኽእል መንገዲ ክንፈጥር በዚ ኣጋጣሚ እዚ ከተሓሳስብ ፈቱ። የቐንየለይ። ኣቶ ሙሳ፣ በዚ ዝሃብካና ሰፊሕ ኣገዳሲ ሓበሬታ ብጣዕሚ ኢና ነመስግን። የቐንየለይ። ደጊመ ኣነ እውን ነዚ ዕድል ምርካበይ ከመስግን እደሊ። እምበኣር ክቡራት ሰማዕትና፣ ንሓፈሻዊ ኩነታት ትምህርቲ ሃገርና ብዝምልከት ኣብ ሚኒስትሪ ትምህርቲ ዳይሬክተር ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ናይ ዝገበሮ ቃለ መጠይቕ በዚ ተዛዚሙ ኣሎ። ብምክትታልኩም ነመስግን። ሰላም።